بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ ሰላሙ ዓለይኩም ወራሕመቱላሂ ወበረካቱ። ድምፂ ፅቡቕ ኣሎ። ኣምስየ መፅየኩም ኣለኹ። ሕጂ ኣትየ ዘለኹ ዓንተቦ እየ እኳ ክኣቲ ኢለ ነይረ፣ ግን ኣጋጣሚ ሓንቲ ንእሽተይ ስራሕ ነይራ፣ ንዓኣ ክውድእ ኢለ። ሕጂ ሕፅር ዝበለት ናይ፣ ኦይ፣ ብስሚላ፣ ኣይተሓፀበትን ፀኒሓ። ሓንሳይትለይ ዝጠጠው ኣይበለን ፅቡቅ ገይሩ መስለኒ። ኦኬ፣ ሰጢሙሎ መስለኒ። ያ፣ ክቡራት ተኸታተልተይ ኩልኹም ኣብ መላእ ዓለም ትርከቡ፣ ዝዓበኹም ዝነኣስኩም ኩልኹም፣ ወዓለይኩም ሰላም ወራሕመቱላሂ ወበረካቱ። መጀመርታ ከመስግነኩም ይደሊ። ብዙሓት ፅሑፍ ዘውረድኩም፣ ብዛዕባይ ተገዲስኩም፣ ተኸላኸልተይ፣ ደገፍተይ፣ ኣሕዋተይ፣ ደቂ ዓደይ፣ ብጣዕሚ እየ ዘመስግን። ክብረት ይሃበለይ። ንኩሉ ትገብሮ ዘለኹም፣ ማንም ሰብ፣ ዝኾነ ሰብ ሓቂ ዝድግፍ ከዓ ኣሎ እዩ። ብዙሕ ካልእ ሰብ እውን ደቂ ዓደይ ጥራይ ዘይኮነ፣ ካልእ ዝኾነ ንሓቂ ዝፈቱ፣ ሓቂ ዝድግፍ ሰብ፣ ምስ ሓቀኛ ዝኸውን ከመስግን ይደሊ። ምክንያቱ ንሕና ከም ሕብረተሰብ ብዘይ ጃህራ ማለት እዩ፣ እቲ ኣተዓባብያና፣ እቲ ኣተሓሳስባና፣ ስነ ልቦናና፣ ኩልኻትኩም ካባይ ንላዕሊ ትፈልጥዎ፣ ካባይ ንላዕሊ ንስኻትኩም ትበልፁ። ምስቲ ናይ ተመክሮ ናይ ህይወት ዘለካ፣ ህይወት ማለት ተመክሮ ማለት እዩ። ቀሊል ነገር ኣይኮነን። ዕድመ ማለት ተመክሮ ማለት እዩ። ሓደ ሰብ ክምስሉ ከለዉ እንታይ ይብሉ መስለኩም? ብዓረብኛ፣ ብሓደ ዓመት ዝዓብየካሲ ብሓደ ዓመት ተመክሮ ይበልፀካ ይብሉ። ስለዚ ንሕና ኣብ ምዕቡል ሕብረተሰባት እንድሕር ትነብር ኮንካ ከዓ ብዙሕ ነገር ኢኻ ትመሃር ካብቲ ሕብረተሰብ። እቲ ረብል ዓለሚን ዕድል ሂብዎ ኣብ ኤሮጳ፣ ኣብ ኣሜሪካ እንዳነበረ፣ ከም ኢሉ ከይተመሓየሸ፣ ንሹም ጥራይ በድላ ተኸዲኑ ክዳኑ። ሓወይ እንታይ ይብል ነይሩ? ኣላህ የርሓሙ፣ ናስር ዝበሃል ብጣዕሚ ዝፈትዎ ሓወይ፣ እንታይ ይብል ነይሩ? በዓል እከለ እከለ እኮ ጅባን ስረን ከምዚ በድላ ሱፍ እዮም ቀይሮም እምበር ሓንጎሎም ኣይተቐየረን ይብል ነይሩ። ስለዚ ሱፍ ስለ ዝቐየርካ ወይ ክዳን ስለ ዝቐየርካ ወይ መኪና ፅብቕቲ ስለ ዝሓዝካ ወይ ገለ ስለ ዝሓዝካ ኣተሓሳስባኻ፣ ሓንጎልካ ፅፉፍን ፅሩይ ማለት ኣይኮነን። ብናይ ላዕሊ ኣይኮንና ንቑፀሮ። ስለዚ ብዙሕ ኣብ ምዕቡል ዓለማት እንዳነበረ ምሕልፎ ኣብቲ ካልእ፣ ኣብቲ ሳልሳይ ዓለም ዝበሃል ዘሎ ህዝቢ ይበልፅ ካብኡ በተሓሳስብኡ። ብጣዕሚ ማዕቢሉስ፣ ናብ ምምሕያሽ በፂሑስ፣ ንሕና ዝመስለና እቲ ኣብ ካልኦት ሃገራት ዘሎ እቲ ሳልሳይ ዓለም ንብሎ ወይ ብዓድና ከምኣ ኢሉ ኣብቲ ስጋ ዝገደፍካዮ ዘሎ ይመስል፣ ግን ኣይኮነን። ብጣዕሚ እንዳማዕበለ እንዳፈጠነ እዩ ዝኸይድ። ምክንያቱ እቲ ምዕባለ ጠጠው ኣይብልን እዩ። እቲ ኣብ ወፃኢ ኮይኑ ግን ስቲል ስጋብ ሕጂ ናይ ዘመን እኒ እኒ ኣተሓሳስባ ዝሓስብ ግን፣ ዓለም ብኸመይ ገይሩ እዩ ዝሪኣ ዘሎ ብጣዕሚ ይገርመካ። ስለዚ ንሕና ኩሉ ግዜ ወዲ ሰብ ክኸብር እንከሎ ኣብ ሓደ ሕብረተሰብ ኩሉ ነገር እዩ ዝኸብር። ወዲ ሰብ ተሓሲሩ ግን ኩሉ ነገር ይሓስር ማለት እዩ። ሕጂ ከዓ ኣብ ሰዓት እዚ ሲ ዘመን ጸጋ እንድዒ ብቐዳማይ ክንደይ ሓሲብካ፣ ክትድውል ዲኻ ሓሲብካ? እስኪ ስልቲ እኳ ብዙሕ ከእቱ ሓሰብኩ፣ ምክንያቱ ነዊሕ ኣይጸንሕን። ኣነ ንህዝበይ ሞራል ክህብ እየ ደልየ። ሞራልና ከመይ ኣሎ? ኣጆኹም ንበርትዕ። ብዙሕ ንርኢ ኣለና፣ ብዙሕ ንሰምዕ ኣለና። ብጣዕሚ ዝሕዝን፣ እዚ ቆልዓ እንዳሓረድዎ ዝረኣና ብጣዕሚ ሓዚንና። እንኳን ከም ኣዴታት ማንም ሰብ ዝረኣዮ ከማን ይሓዝን እዩ። ብውላዱ ሰብ ክፉእ ኣይርአ። ምክንያቱ ሓደ ካብቲ ዓብዪ ጸገም ዝወርዶ ንወላዲ፣ ከምዚ ዓይነት ወላዲ ክርኢ ኣብ ሶሻል ሜድያ፣ ከምዚ ውላዱ ሞይቱ ክርኢ ብጣዕሚ ከቢድ እዩ። ሓደ እዋን ሓንቲ ላ ኣብዛ ዓዲ ጓል ቱኒስያ ኣብ ኤርፖርት ኣብ ቱርኪ ተራኺብናሲ፣ ኣጋጣሚ፣ ስብሓንላህ፣ ወዳ ኣብዛ ዓዲ ኣብ ባሕሪ ኣትዩ ጠሊቑስ እንዳመፀት ከላ መንገዲ ሲ ኣብ ፌስቡክ ወዳ ከም ዝሞተ ወፂኡ ሪኣቶ። ሕሰብዎ እሞኒ፣ ብጣዕሚ ከቢድ እዩ፣ ቀሊል ነገር ኣይኮነን። ስለዚ ሕጂስ ማንም ከጋጥሞ ይኽእል እዩ። ቤተሰቡ ከምኡ ክርኢ ይኽእል እዩ፣ ውላዱ ክርኢ ይኽእል እዩ። እና ቀሊል ነገር ኣይኮነን። ትግራዋይ ዘሕልፎ ዘሎ ኣብ ሰዓት እዚ ቀሊል ነገር ኣይኮነን፣ ብጣዕሚ ከቢድ እዩ። ቀሊል ግፍዒ ኣይኮነን ዝወርድ ዘሎ። እሞ ይስምዓና እዩ። ንሓዝን ኣለና፣ ንጉህ ኣለና፣ ንጭነቕ ኣለና። ብኢድና ክንገብሮ ዘይንኽእል ብዙሕ ነገር ስለ ዘሎ፣ ኩሉ በብክእለቱ። ሓንቲ ሓፍተይ ሕጂ፣ ኩሉ ሰብ እዩ ተጨኒቑ ዘሎ። ካብ ጭንቀታ ዝኣክል ማለት እዩ። ኣብ ናይ ትዊተር ናይ ዓረብ ኣትያ፣ ኣገደስቲ ሰባት፣ እቶም ሓለፍቲ ጋዜጠኛታት ገለ ስለ ዝረኣየት ንዓይ ደው ኢላ ብጣዕሚ ረኣይዎ ተገዳስነት። ከመይ ተገዲሳሲ እስከ ምናልባት ኣብኡ ኣቲኸ ድምፂ ተኾንኪ ንህዝቢ ትግራይ ኢላ ሰይዳትለይ። ኣትየ ክፅበ ፀኒሐ ሪጋይ ማለት እዩ። ግን ኤኒወይ ፅቡቅ ኮንታክት ገይረ ማለት እዩ። ምስኣቶም ፈሎው ገይረዮም ኣለኹ። ኣይፍለጥን፣ መፍትሒ ዝስምዕን ክንረክብ ንኽእል ማለት እዩ። ሕጂ ሲ ረእይዎ ትግራዋይ ኣብ ክንደየናይ ጭንቀት ከም ዘሎ እዩ ዘርእየካ። በየን ይፍትን ማለት እዩ። ስለዚ ንሕና ሞራልና ሓፍ ክብል ኣለዎ። እቲ ቃልስና ከምቲ ካብ መጀመርታና ዝነበረ ክንቅፅል ኣለና። ፀላእትና ምፍላጥ ከዓ ብጣዕሚ ኣነ ከዓ ደስ ኢሉኒ። ሎማዓንቲ ዝገርመኩም ናይ ትማሊ ድዩ ዝገበሮ ኣውሪደዮ ነይረ ናይ በረኸት ወድና መንእሰይ ንፉዕ ዝዛረብ ዝነበረ ማለት እዩ። ብዛዕባ ኣውሪደልኩም ኣለኹ፣ ሰሚዕኩምዎ ትኮኑ ተስፋ ይገብር። ብዛዕባ ፀላኢና ንፍለጥ ዝብል ማለት እዩ። ኣነ እዚኦም በዓል በረኸት መናእሰይ ከምዚ እዚኣቶም ኣናእሽተይ ዕድሚኦም ተጋሩ ማለት እዮም። ከምዚ ዓይነት ኣተሓሳስባ ምህላዎም ብጣዕሚ ደስ ይብል። ብጣዕሚ ተሓጒሰ ኣነ፣ ብጣዕሚ። ምክንያቱ በቃ ህዝቢ ትግራይ ንህላውነቱ ንክከላኸል ጀሚሩ ኣሎ ማለት እዩ። ንዓይ ንዓኽን ክኸውን ዝኽእል ነገር እዮም ዝሰርሑ ዘለዉ። ናብ ከምኡታት ነገር ተዚኣተኺ ፅቡቅ እዩ። እዚ ናይ ይንበር ኣብ የትም ቦታ ይንበር ዘየቆንዝዎን ዘየሕሞን የለን እዩ። ከምዚ ዓይነት ነገር ቃላት ተንቁጠብ ዝበለፀ እዩ። ኣሕዋተይ መዓረይ ፅቡቅ ኣይኮነን። መፅያ ፍሽክ ክትብል ከላ ፍሽክ ክትብል ስለ ዘለዋ እዩ። 24 ሰዓት መቸም ተባሳጭያ ክትፀንሕ ኣይትኾንና። ኣጅኹ ዝብላ ዘለኹ ኣብዚ ወፂ እኮ ክትወድቕ ስለ ዘይብላ። ያ። ባህልና እውን ኣሎ። ዋላ ባህልና ናትና፣ ኣነ ምስ ባህልና እናተሓዝኩ እየ ክነግረኩም ደሊ። ኣምዳ ተስካር ትኸይድ እሞ፣ ኣምዳ ሓዘን መስሓቅ ነገር ተምፅእ። ነቲ ሓዚኑ ዘሎ ሰብ ንክተስሕቆስ መስሓቅ ነገር ተምፅእ። እንታይ ስለ ዝኾነ ከም ትገብር ዘላ? ካብ ሓዘን ክተውፅኦ ስለ ዘለካ እዩ። ያ። ካብ ሓዘን ክወፅእ ስለ ዘለዎ። ሕጂ ካብ ባህልና እዩ መቸም ማንም ሰብ ዝፈልጦ እዩ። ኣቲኹም ስምዕዎ። ከከባቢና ብዛዕባ ብተፈላለየ ነገር እዩ ኣልዒሉ። ብዛዕባ ፀላእትና እንዳፈለጥናዮም ንኸይድ ከም ዘለና፣ ብዙሕ ሰብ ክዕሾ ከም ዘይዕሾ ንፈልጥ ኣለና። ወላ መልሓሰ ጥዒሞም፣ ወላ ብገንዘብ ክገዝኡና፣ ወላ ርእይቶና እንዳናሸው፣ ንገሊኡ ጓል መቐለ እውን ትማሊ እውን ተዛሪባ ነይራ። ብጣዕሚ ኣገዳሲ ዘረባ። እንታይ ኢላ? ንዓ እውን ኣምሓረይቲ ኢሎማ ማለት እዮም። ከምኡ በቃ ሽም ምልጣፍ እዩ፣ ካልእ ወላ ሓንቲ የለን። እንድሕር ስኻ እቲ ንሳቶም ዝደለይዎ ስለ ዝፈለጥናዮ፣ ንምንታይ ዝፈለጡና እዩ። ስለዚስ ንሕና ብተፈላለየ መንገዲ ሞራልና ንኸይወድቕ በቲ ዘለናዮ ነንሕድሕድና ከዓ ሓድነትና ክነስጥም ከም ዘለና ክንግስግስ ኣለና፣ ክንሰርሕ ኣለና። እዚ ከዓ ቀሊል ስራሕ ኣይኮነን። ምክንያቱ ኣብ ሰዓት እዚ ትግራዋይ ብጣዕሚ ሓያል ሳይኮሎጂ ምዃኑ እዩ ዘርእየና ዘሎ። እዚ ኩሉ ፀበባታን እዚ ኩሉ ሽግር ክኢሉ ይኸይድ ከም ዘሎ፣ ዝካየድ ከም ዘሎ ትርእይዎ ኣለኹም። እምበር ኣብ ሰዓት እዚ ፀላኢና እቲ ዝበፅሐ እምበረይ ፈታዊና ኣይኮነን። ግን ደሓን ቀንዲ ፈጣሪ ምሳኻ ምህላው እምበር ሰብ ፈትዩ ኣይምለአልካን ኣይውስኸልካን። ኩሉ እቲ ረቢ ትፀሓፎ እዩ ክኸውን። ግን ቀንዲ ረብል ዓለሚን ኣይጋደፈካ። ስለዚ ረቢ ከዓ ምስቲ ተበደለ ህዝቢ፣ ምስቲ ተዘለመ ህዝቢ ስለ ዝኸውን፣ ክነረጋግፅ ኣለና፣ ክንተኣማመን ኣለና። ፀበባታት ዝኩሉ ሽግር ክኢሉ ያ። እስከ ዘመን፣ ካብ ብቐዳማይ ስለ ዘየእተኹኻ ድዩ ዘመን? ኦኬ፣ እስኻ ንስኻ ዲኻ ሓቀይ ዘመን ጸጋ? እስከ ፕሮፋይልካ ክሪኦ። ኦኬ፣ ወስኻ። ሃሎ። ሃሎ። ሃሎ፣ ሃሎ። ሰላም፣ ሰላም ዶ? ሰላም፣ ኣልሓምዱሊላህ። ደሓን ዶ? ደሓን እየ፣ ሰላም እየ። ድምፂ ይገብር ኣሎ፣ ቴሌፎንካ ፅሩይ ኣይኮነን ዘሎ። ኦኬ፣ ሕጂ ኸ ይስምዓኪ ኣሎ? እወ፣ ሕጂ ደሓን ኣሎ፣ እወ። ኦኬ፣ ጽቡቕ። ከመይ ኣለኺ? ጽቡቕ፣ ኣልሓምዱሊላህ። እሺ፣ ቀልጢፍካ ኢድካ ኣውፂኻ ክትዛረብ እሞ፣ እንድዕ ብቐዳማይ እውን ኣይሃብኩኻን መስለኒ ዕድል። እወ፣ ብቐዳማይ ዝኾነ ነገር ሂበካ ነይረ እንድዒ። እወ፣ እቲ ቴሌፎን ኣይተስተኻኸለን ነይሩ መሰለኒ። ሕጂ ግን መጀመርያ እቲ ኣርእስትኺ እኳ ብዙሕ ኣይሰማዕክዎን፣ ምስ ረኣኹ እየ ኣትየ። እሺ። ኦኬ፣ ኣርእስትኺ መጀመርያ ብዛዕባ እንታይ እዩ ዝኒኤ? ኣርእስተይ ሎማዓንቲ ብዛዕባ ሞራል ክህልወና ከም ዘለዎ ኣብቲ ቃልስና ብዛዕባኡ እዩ። ብዝተፈላለየ ንሪኦ ዘለናን ንሰምዖ ዘለናን ሓቦ ክንገብር፣ ሞራልና ከይወድቕ ንህዝብና ምብርታዕ እዩ ዘሎ። ኣይዋ፣ ብጣዕሚ ጽቡቕ። እቲ ከምኡ ምባል ግድን እዩ። ነንባዕልና ክንተሓጋገዝ፣ ነንባዕልና ሞራል ክንገብር ግዴታና እዩ። ንሰብና ክነተባብዕ ግዴታና እዩ። ጸላኢናን ፈታዊናን ክንፈልጥ እውን ግዴታና እዩ ማለት እዩ። ሓቀይ ከምኡ እዩ። እወ። ሕጂ ኣነ ደይተቐበልክዎ ዘለኹ ስቱዛ ናትኪ ዕላማ ዋላ ብስሩ ክርድአኒ ደይከኣለ እዩ። እሺ። ከም ሓንቲ ትግራወይቲ መጠን፣ ሓፍትና፣ ሓፍተይ ትግራወይቲ ተኾንኪ ብትኽክለኛ ሓሳበይ ክገልጽ ዝዓግተኒ ነገር የለን። ወይ ድማ ተቃውሞ ከቕርበልኪ ተሃሊኒ ከዓ ክቃወመኪ ከዓ ግዴታ እዩ። እዚ ትቕበልዮ ኢኺ። እንታይ ይፈልጥ ትግራዋይ ምዃንካ ኣይምዃንካ? ኣይዋ፣ ትግራወይ ምዃነይ ዘይምዃነይ ክትፈልጥዮ፣ እቲ ናተይ ዓላማ ወይ ድማ እቲ ኣነ ዘቕርበልኪ ሕቶ ብኸምኡ ክትርድዮ ትኽእሊ ኢኺ ዝብል ሓሳብ እዩ ዘለኒ። ምኽንያቱ ሰምዓካ። ኣይዋ፣ ሕጂ ንስኺ ሞራልና ከይወድቕ እንድሕር ትቃለሲ ኣለኺ ኮንኪ፣ ንህዝቢ ትግራይ እንድሕር ሞራል ክትህቢ ትቃለሲ ኣለኺ ኮንኪ፣ ንህዝቢ ትግራይ ዝድግፍ ወይ ድማ ንህዝቢ ትግራይ ኣብ ጎኑ ዝኸውን ሰብ ሕማቕ ነገር ክትዛረብዮ ወይ ድማ ክትቃወምዮ ኣለኪ ኣይብልን፣ ብቐዳምነት ማለት እዩ። ምኽንያቱም እቲ ጽቡቕ ዝሓስብ ንህዝቢ ትግራይ ወይ ድማ ንህዝቢ ትግራይ ኣጆኻ ዝብል እንድሕር ጸሪፍናዮ፣ እንታይ ኢና ንገብር ዘለና ማለት እዩ። ምኽንያቱም እቲ ጸላኢኻ እኮ ብብዙሕ ዓይነት ነገር ፈታዊ መሲሉ ክኣትወካ ክኽእል ይኽእል እዩ ኢልካ ኣብ ግምት ክትእትዎ ትኽእል ኢኻ። ሓቀይ? ያ፣ ሰምዓካ። ተረዲእኪ ዶ? እወ። ካልኣይ ነገር ንናትና ሰብ ትግራዋይ ዝኾነ ወይ ድማ ንመራሒና ዝኾነ ሰብ ዝወቅስ ሰብ እንዳተዛረበኪ ስቕ ኢልኪ ትሰምዒ ኢኺ። እዚ ንሕና ንቃለሶ ዘለና ቃልሲ ምህላውን ዘይምህላውን እዩ ብሓፂሩ። ኣብዚ ካሊእ ኣጀንዳ ዘምፀልኪ ክትቅበልዮ ኢኺ ዝብል ሓሳብ ዓፂናዮ እኮ፣ ብቐዳማይ እኮ ሓድሽ ፖሊሲ ውፂና ተዛሪብና ኢና ብዛዕባኡ ኢልና፣ ድሕሪ ሕጂ ንመንግስትን ህዝቢ ትግራይ ዝወቅስ ኣይንቕበሎን ኢና። ክትኣትዉ ክትዛረቡ ከለኹም ሓሳብ ተሊኩም፣ ነቐፌታ ተሊኩም፣ ስነ ስርዓት ጌርኩም ነቐፌታኹም ኣቕርቡ ኢልና መስመር ጌርና ኢና ወይ ድማ ሕጊ ጌርና ኢና። ያ። ጽቡቕ። ኣራይ፣ ኣነ ሽዑ ክኣቱ ዝሓሰብክዎ ከምኡ ስለ ዝሰማዕኩ እየ ተናዲደ ማለት እዩ። ኣነ እውን ኖ፣ ከም ዘይደገፍክዎም ተዛሪበ እየ። ናተይ ዘረባ ከም ዘይኮነ፣ ናተይ ዓላማ ከም ዘይኮነ ገሊጸሉ እየ። ድሕሪኡ ተዛሪበሉ እየ። እወ፣ ንሕና ኣነ ከመሓላልፎ ዝደሊ እንድሕር ትኽክለኛ ኣነ ንትግራዋይ ዝፈቱ ወይ ድማ ኣብ ጎኒ ትግራዋይ ዝኸውን ሰብ ክጸልእ ኣይደልን እየ። ሓደ። እስኻ ስፔሲፊክ እሞ ተዛረብ፣ ግህድ ኣቢልካ እሞ ተዛረብ፣ ብዛዕባ ምን፣ ብዛዕባ ምንታይ ኢልካ። ተረዲኡኒ ኣሎ እቲ ሓሳብካ። ንስኻ ምናልባት ንዓኻ ደገፍትኻን ሓገዝትኻን ኢልካ እትሓስቦም ንዓይ ሰለይትን ጸላእትን ስለ ዝሪኦም ሓደ ሓሳብ ናይ ግድን ኣይኮን። ተጋሩ ስለ ዝኾንና ኣብዚ ጉዳይ እዚ ሓደ ሓሳብ ክህልወና ማለት ኣይኮነን። ኣነ በቲ ዝኣምነሉ ሓሳብ ይገልጽ። ብኢሞ ኣይትደውሉለይ፣ ብኢሞ ምልክት ጥራይ ብውሽጢ ጸሓፉለይ። ኣነ ግን እቲ ዝሪኦ ሓቂ ምዃኑ ከኣ ብተፈላለየ ሸነኻት ሓቂ ከም ምዃኑስ ይወጽእ ከማን ኣሎ። ርኢኻዮ ኢኻ። ካልእ ይትረፍ፣ በቲ ናይ ፔቲሽን ዝገበርዎ፣ ብናይ ካልእ ዝገበርዎ፣ 10 ግዜ ንሕና ሂብናኩም ዶ ፈጢርናኩም ዶ እንዳበሉ ዝጀሃሩ ዝውዕሉ ኣነ ኣይድግፎምን እየ እዞም ሰባት እዚኦም። ጸላእተይ ኢለ ስጋብ ዝኣመንኩሎም ከዓ ጸላእተይ እዮም። ንዓኻ ፈተውትኻ ክትገብሮም ተደሊኻ መሰልካ እዩ፣ ግበሮም ፈተውትኻ። ወላ እቲ ህዝቢ ትግራይ መሪፁ ባዕሉ እዩ ክወስድ ዝኽእል። ናተይ ኣይድያ ተደጊፍዎ ፅቡቕ፣ ናትካ ኣይድያ ተደጊፍዎ ፅቡቕ። ስለዚ ኣነ ማንም ንዓይ ካባይ ንላዕሊ ሕሉፍ ትግራዋይ ኮይኑ እዚ በሊ እዚ ኣይትበሊ ክብለኒ ኣይክእልን እዩ። ተረዲእኻኒ? ኣነ በቲ ዝኣምነሉ ስቕ ኢለ ኣይኮንኩን። ኣነ ንማንም ህዝቢ ከባእስ፣ ንማንም ህዝቢ ክጸልእ፣ ንማንም ህዝቢ ኣይኮነን። ካብቲ ተመክሮን ካብቲ ዘሎን ካብቲ ዘጋጠመናን እዩ። እዞም እስኻ ትብሎም ዘለኻ ደገፍትናን ሓገዝትናን ደለይቲ ፍትሒ ዝበሃሉ ብውሽጢ ከዓ ሰለይቲ ከም ምዃኑ ከዓ ንፈልጥ ኢና። ስለዚ እስኻ ተደገፍካዮም ፅቡቕ፣ ኣነ ግን ኣይድግፎምን እየ። ኣነ ከም ሓደ ኣይድግፎምን እየ። ትግራዋይ ድማ ማለት እዩ። እወ፣ ከም ሓደ ትግራዋይ ስለ ናይ ነብሰይ እየ ዝፈልጥ፣ ስለ ናይ ከም ሓደ ትግራዋይ በታ ቅንዕና ክኸይድ እየ ዝደሊ፣ በቲ ሓቂ ክኸይድ እየ ዝደሊ። ነብሰይ ናብ ዝኾነ ይኹን ዓይነት ነገር ማለት ናብ ዘይኮነ ነገር ክዛረብ ወይ ድማ ዘይኮነ ነገር ከጥብቐሉ ንሰብ ድሌት የብለይን። እዚ ክብለኪ ከለኹ ከዓ እቶም ገበርትልኩም ንሕና ጌርናልኩም ኢና ዝብል ክሳብ ዘይሰማዕኹ፣ ብዜና ዝሰማዕኽዎ ነገር በቃ ካብ ህዝቢ ትግራይ ካብቲ ናተይ ሰብ ሰሚዐ፣ ብዜና ድየ ብገለ ሰሚዐ ናተይ ሰብ እዩ እዚ ወይ ድማ ዋላ ናተይ እውን እንተዘይበልክዎ ስለቲ ፅቡቅ ተግባሩ ጥራሕ ግን ንዓይ ይርደአኒ ማለት እዩ። ምክንያቱም እወ ሓቀኛ እንድሕር ኮይኑ፣ ሓቀኛ እንድሕር ኮይኑ ገይረ ኢሉ 10 ግዜ ዝጀሃረልና የድልየናን እዩ። መዓት ሰብ ከ ዝገብር እዩ። ስለዚ ንሱ ይግበር። ኣነ ግን ናይ ባዕለይ ኣረኣእያ ኣብቶም ሰባት ስለ ዘለኒ ብኡ ምክንያት ስለ ዝበልኩ ናይ ግድን ኣይኮነን ክትድግፎ ንስኻ፣ ናይ ግድን ኣይኮነን። እዚ ሓሳብ እዩ፣ ተረዲእኻኒ? ድሕሪኡ ማይን ሓቅን እንዳሓደረ ይፀሪ፣ እቲ ሓቂ እንዳወፀ ክኸይድ እንድዩ። ኣየናይ እቲ ሓቂ እንዳበርሀልና ክኸይድ። ንሕና ሕጂ ኣብቲ ጦርነት ኢና ዘለና፣ ኣብቲ ሕውስውስ ነገር ዘሎ እዩ፣ ተረዲእኻኒ? እዞም ሰባት እዚኦም ንትግራይ ዝሓስቡ፣ ንህዝቢ ትግራይ ዝሓስቡ ተዝኾኑ ነይሮም ከምዚ ዘሎ ኮይኑ ዘሎ ኣይምኾነን ነይሩ። ስለዚ እሶም ናይ ባዕሎም ሽግር ፈቲሖም ንቐደም እሞ ንርኣይ፣ ድሕሪኡ ንሳቶም ሓገዝትን ደገፍትን ክኾኑ ንፅበ ማለት እዩ። ንሕና ግን ክልተ ገፅ ኮይኑ ግን በቲ ዘውቅዓካ በቲ እንዳሰሓቐ ሓውካ እዩ ዝብለካ፣ ግን ንስኻ ትቕበሎ ትኽእል፣ ኣነ ግን ኣይቅበሎን እየ። ክስታይ እንድዩ ሕጂ ኣነ ከም ርድኢተይ እቲ ክዛረቦ ዝደሊ እቲ ዘውቅዐና ክሕግዘና እዩ ዝብል ብሱሩ ብሱሩ ክንዲዛ ፍረጣፍ እውን ኣይሓስቦን እየ። ምክንያቱም ከም ኣነ ብቕንዕና ስለ ዝኸይድ ኣነ ንዝወቅዖ ሰብ፣ ሰብ ናይ ባዕሉ ስልትታት ብዙሕ ክጥቀም ይኽእል እዩ። ግን ኣነ እንታይ ንክብለኪ ደልየ መሲልኪ? እዚ ቃልሲ እዚ ምህላውን ዘይምህላውን ናይ ህዝቢ ትግራይ ናትና ስለ ዝኾነ እዚ ኣብዚ ቃልሲ እዚ መጀመርያ ነቲ ይገብረልኩም ኣለኹ ዝብለና እቲ ዝገብሮ ዘሎ ክንሪኦ ሕማቅ ክሳብ ዘይገበረ ስቕ ኢልና ተዘይተዛረብናዮ ይሓይሽ ዝብል ኣተሓሳስባ እዩ ዘለኒ። ኣብኡ ኣነ ኣይጣጥንን። ይግበረልና ኣይግበረልና ፅቡቅ ዶ ገይሩ? እዎ ፅቡቅ ናይ ኢዱ ክረክብ እዩ። ኣብቲ ሕማቅ ዝገብረና ዘሎ ፀላኢና ፀቂጥና ኣብኡ ተንቃለስ ፅቡቅ ነይሩ። ንሕና ካብ ዝኾነን ዘይኮነን ሓሳባት እንዳምፀና ልብናን ኣይምሮናን ገለመለን ንባፃበፅ ባህሊ ኣነ እሞ ክቡር ሓወይ ክነግረካ፣ ክቡር ሓወይ ዝኾነን ዘይኮነን ዝበሃል ኣይነምፅእ። ምክንያቱ ላ ግዜ ኣሊና ኮይኑ ክነግረካ እቲ ግዜና ክቡር ስለ ዝኾነ ንዝኾነን ዘይኮነን መፂና ኣብዚ ክንዛረብ ኣይኮና። ንዓና ስለ ዝምልከተና ስለ ዝኾነ ንዓይ ብቐረባ ብዳይረክት ስለ ዝምልከተኒ ናይ ትግራይ ኣብ ህዝበይን ኣብ ዓደይን ስለ ዝኾነ ከም ማንም ትግራዋይ ስለ ዝምልከተኒ ግዜይን ብኩሉ ነገር ዘጥፈአሉ ዘለኹ ስቕ ኢለ ኣይኮንኩን። ካልእ ስራሕ ስኢነ ከይመስለካ ብዝኾነን ዘይኮነን መፂኣ ኣነ ኣይዛረብን እየ። ምክንያቱ 100,000 ነገር ዝገብሮ ኣለኒ ካልእ እንድሕር ክገድፎ ደልየ ክነግረካ። ስለዚ ኣነ ኣገዳስነት ቀዳምነት ፕራዮሪቲ ገይረ እዚ ናብ ህይወተይ ኣቀዳማይ ስለ ዝኾነ ስለ ዘቐመጥኩ እየ ለይትን ቀትርን ዝዛረበሉ ዘለኹ። ስለዚ ሓደ ካብቲ ኣጀንዳ ድማ ፀላእትና ምፍላጥ ስለ ዝኾነ ክንዛረበሉ ስለ ዝደለና ኢና። ኣነ ጥራይ ዘይኮንኩ ብዙሕ ትግራዋይ። ስለዚ ፀላኢኡ ክሓቁፍ ዝደለየ ይሕቆፍ፣ መሰሉ እዩ። ኣነ ኣይክልክሎን እየ ክነግረካ። ምስዚኦም ፀላእትና እዚኣቶም ናይ ጥንቲ ፀላእትና ምስኣቶም ተፋቂርና ክንከይድ ኢና ንኽእል ኢና። በቲ ይቕተሉና ደሓን በዚ እውን ኣሕዋትና ክንብሎም ኢና ሳናቲም ስለ ዝሃቡና ኢልና ክንከብር ተኮይና ፅቡቅ መሰል እዩ ናይ ኩሉ ሰብ ከምኡ ክገብር። ኣነ ግን እቲ ኣነ ዝኣምነሉ ግን ኣገዳሲ ኢለ ዳኣ እምበር ዝረብሕን ዘይረብሕን መፅአ ኣብዚ ኣይዛረብን እየ፣ ኣይዛረብን እየ። ስለዚ የቕንየለይ ስለ ሓሳብካ። ኦኬ፣ ኣነ ግን ሓደ ነገር ክውደልክ ዶ? ዓፁ ሓንቲ ንእሽተይ ዘረባ ተዛሪበ። 10 ደቂቕ ሂበካ፣ ኣጠቓልል ይኣክል። ኣራይ፣ ብዝኾነ ኣነ ክብለኪ ዝደሊ ኣብዚኣ ከም ርድኢተይ ኣነ ስለ ዝኸይድ ሕጂ ንዝኾነ ይኹን ነገር ፀላእትና ኢልና ብዙሕ ነገራት ንፅቡቅ ሰናይ ዝገብር ሰብ ተዘይወቐስና ይሓይሽ ይብል ኣነ ማለት እዩ። ኣይገበሩን ኣይገብሩን። ሰናይ ስራሕ ዝገብሩ የብሎም። ሰናይ ስራሕ ስለ ተዝገብሩማ ኣይምተዛረብናን ነርና። ብሰናይ ስራሕ ዝውዳእ ነይሩማ ፅቡቅ ነይሩ። ሰናይ ስራሕ ዝገበረ ዳ እንታይ ኢልካ ዳ ሕማቅ ትዛረብ ብዛዕባኡ? ኣይትዛረብን ኢኻ። ስለዚ እቲ ኣረዳድኣና እቲ ኩነታት እንታይ ድ ይመስለካ? ቁሩብ ግዜ ጥራይ ንፀበ፣ ምንን እንታይን እንዳፈለጥና ክንከይድና። ትማሊ ብትግራይ ባዕሉ ሰብ ህዝቢ ሓውና ኣሕዋትና ኢሉ እትይዎም በዓል ሰሎሞን ድዮም ገለ ዝበሃሉ ርኢኻ፣ ንፍቅሪ ኢሎም ዝደረፉ እንታይ ይገብሩ ከም ዘለዉ ንሪኦም ኣለና። ሕጂ ኣብ ኣዲስ ኣበባ ኮይኖም እንታይ ይገብርዎ ኣለዉ ህዝቢ ንርኢ ኣለና። ስለዚ ኖ ኖ፣ ኩሎም ሓደ እዮም፣ ኩሎም ሓደ እዮም ክነግረካ፣ ኩሎም ሓደ እዮም። ኣነ ንዓይ ኩሎም ሓደ እዮም። እዚኣቶም ትማሊ ኣሕዋትና ኢሎም ፅቡቅ ይገብሩ ኣለዉ፣ ሰናይ ስራሕ ይገብሩ ኣለዉ ተባሂሎም እዮም ነይሮም ዝፅውዑ ነይሮም። ሕጂ ከዓ እዞም ህዝቢ እዚኦም ሓደ ክነግረካ፣ ህዝቢ እዚኣቶም ዘግድሶም ህዝቢ ትግራይ ተኮይኑ ኣብ መንጎ ኣትዮም ከባእስዎን ከዋቅዕዎን ዝገብርዎ ዘለዉ ፃዕሪ ብሓቂ ፈተውቲ ፅቡቅን ሰናይ እንተዝኾኑ ነይሮም ካልእ ነይሮም መርኣዩና፣ ግን ኣይኮኑን። ስለዚ ንሕና ልቢ ክንገብር እንተደሊና ፅቡቅ፣ ተዘየለ ከዓ ንሓቂፍዎም ክኸይድ ዝደለ ከዓ ሓቂፍዎም፣ ዋላ ኣብ ርእሱ ሰቂልዎም ይኺድ። ኣነ ተቃውሞ የብለይን። ኣነ ኣብዚኣ እንታይ ኣላ መሲልኪ? ንሕና ባዕልና ኢና ኣምፂናዮ። እቶም ፀላእትና ሓቂፍናዮም ባዕልና ኢና። ፅቡቅ እንዳገበረ ሕማቅ ዝገብረና ሰብ ማለት እታ ሓቂ ክንዛረብ እንድሕር ኮይና ማለት እቶም ፅቡቅ ዝገብሩልና ኣብ ሕማቅ ክርከቡ ከይረኣና ኣነ በዛ ነብሰይ ኣይርእን። በቃ ፅቡቅ ገይሩ ፀኒሑ ሕማቅ ተገበሩ፣ ፅቡቅ ተገበሩ ንርእሶም፣ ሕማቅ ተገበሩ ንርእሶም። ንዓና ወላ ሓንቲ ንትግራዋይ ሲ ፅቡቅ ክገብሩ ኢሎም ዝትስአሉ ኤርትራዊ የለን፣ የለን፣ በቃ የለን። ኣነ ኣይኣምንን እየ፣ በቃ ናተይ እምነተይ እዚ ኣይኣምንን እየ። ካብ ጥንቲ ጀሚሮም ዘጥፍኡናን ፀላእትናን ኮይኖም ኩሉ ግዜ ናህና ውድቀን ዝምነዩ እዞም ህዝቢ እዚኦም እዮም። ኣነ ብኩሉ ይብልን ዘለኹ፣ ሕጂ እውን ኣጠቃሊለ ኣይኮንኩን። ኩሉ ብቀዳማይ ተዛሪበ እየ ወፅየ። ኩሉ ኤርትራዊ ማለት ኣይኮንኩን፣ ግን ብዙሓት ካብኣቶም ደገፍቲ ሻዕብያ ይኹኑ፣ ሻዕብያ ይኹኑ፣ ወላ እቶም ካልኦት ይኹኑ፣ ወላ ፍትሒ እንደልዩ ዝብሉ። ስለዚ ኣይተዛርበኒ በቃ። ኣነ ዓጨዮ እኮ እየ፣ ወዲአዮ እኮ እየ፣ ብቀዳማይ ተዛሪበ እየ። ስለዚ የቕንየለይ። ኣነ ብዛዕባኦም ክዛረብ ኣይመፃኹን ሕጂ ኣነ። ሶሪ። ቻው። ተዛሪቦም ዘዛርቡኻ። ንሕና ክንገድፎ ተበልና ብዛዕባኦም ዘረባ መሊሶም ከዓ የላዕሉ፣ መሊሶም ከዓ ክከላኸሉ። ኤርትራዊ ትኸውን ስኻ መን ፈሊጡካ ሕጂ? ትግራዋይ ተኾንካ ከዓ ናይ ህዝብኻ ዘይሕመካ ትግራዋይ ስለ ዝኾንካ ኢኻ። ፍጹም ኣይሕመካን እዩ። ካልእ ጀነሬሽን እንደገና መፂኡ ስጋብ ዝውዳእ ኢኻ ትሰርሕ ዘለኻ። እንተኾነ ግን ኣብቲ ሓድሽ ጀነሬሽን ዘረእኹም ኣብ በዓል በረኸት በፂሑ ኣሎ። እዚኣቶም ኣሚንካዮ ትኸይድ ኤርትራዊ ኣይክህሉን እዩ፣ ኣይክህሉን እዩ። ስጋብ ህዝብናን ዓድናን ስጋብ ሰላም ዝኸውን። ኣሚንኩም ትኸዱ እመኑ ኺዱ፣ ናትኩም ጉዳይ እዩ። ንዓይ እንታይ ትብሉኒ? እመኑ፣ መን ከሊእኩም? ጉድ እኮ ረኺብና። ወፂኡ ህዝቡ እንዳቀተለሉ ሲ ንኤርትራውያን ክከላኸል። ኣነ እንታይ ዓይነት ሓንጎል እዩ ኣነ ኣይርዳእንን እዩ። እንታይ ዓይነት ሓንጎል እዩ ኣይርዳእንን እዩ። ወላሂ ልዓዚም ብጣዕሚ እዩ ዝገርመካ። ንፀላኢኡ ኣንታ ካልእ ህዝቡ እንዶ ኺዱ ስምዕዎም እንታይ ከም ዝብሉ። ፀላኢ ፀላኢ፣ ንምንታይ ደኣ ፀላኢ ደኣ ሽሙ ወፂዎ ደኣ? ፈታዊ ፈታዊ፣ ፀላኢ ፀላኢ። ስለዚ ነቲ ምንም ዘይገብር ሰብ ኣነ ንዕኡ ወላ ሓንቲ ካልእ የብለይን። እት ውፃእ፣ እንታይ ኣለካ ኣብዚ? ንሕና ንብል ዘለና ነቶም ሓሰውቲ ሕማቕ ዝሰርሑ ዘለዉ ክልተ መልሓሶም ሙናፊቂን እዚኣቶም ኢና ንሕና ንዛረብ ዘለና። ፅቡቕ ዝገብሩ ኣነ ፅቡቕ ዝገብሩልካ እንታይ ገንዘብ ስለ እተኸቡልካ፣ ገንዘብ ስለ እተኸቡልካ ድዩ ፅቡቕ ገይሩልካ? ንዓኻትኩም ከምኡ እንዲዮም ዝብልኹም ንሳቶምስ። ትግራዋይ ትቐትሎ እሞ ገንዘብ ትህቦ፣ ድሕሪኡ ሓወይ ይብለካ። ከምኡ እዮም ዝብልኹም ዝውዕሉ። መሕዘንቲ፣ መጓሂቲ። ዋ፣ ጉድ እኮ ረኺብና ንሕና ለብዘበን። ሓድሽ ብእንታይ ሽሙ ኣነ ባዕለይ ክድውለልካ ወደይ። እንታይ ዓይነት ሜንታሊቲ እዩ ይፈልጥን፣ ፅናሕ ብኢሞ ክድውለልካ። ኣብዚ መፂኡ ነዞም ፈተውትና ነዞም ወሃብትና ይብለኒ። ኪዱ ኣብ ውሽጢ ኣብቲ ናቶም ኣኼባታት ዝገብርዎ እንታይ ከም ዝብሉ ተትሰምዑ ነርኩም ብዛዕባ ትግራዋይ ከምኡ ይምበልኩም ነርኩም። ኣበይ ኣለኻ? እንታይ መከራ እዩ እዚ? መከራ ይበሃል እዚ። ሃሎ። ሄሎ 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 ሰዓደ። ሃሎ። ሰላም ዓለይኩም። وعليكم السلام። ከመይ ኣለኻ? እንኳዕ መጻኻ። ከመየን ከመየን፣ ደሓን ድየን? ኳዓ ትሰምዕ ኳዓ ሓጎሰና ከዓ ዓወት ብዓወት ይኾን ኣሎ ኩሉ። ኣልሓምዱሊላህ። ይደዓ ከሎ ይድምሰስ ኣሎ። ኳዕ ደስ በለና ጓል ዓደይ። ኣሜን ኣሜን። ስማዕ ኣለኹ ዶ? ትስማዕ ኣለኻ፣ ጽቡቕ ትስማዕ ኣለኻ። ሰሚዕካዮ ዶ እዚ ወዲ? He is from Eritrea ይብለኒ ኣሎ። እወ ኤርትራዊ እዩ፣ ኤርትራዊ እዩ ወኒ ኣኪድ ክኸውን ኣለዎ። እወ እንታይ መሲሉክ ሳዕዳይ፣ እዚ ዝሓለፈ ኣነ ከዓ እቲ ኣጋጣሚ ቢዚ ኮይነ ይጠዓመትኒ እምበር ነቶም ብሓሳባት እንዳሃቡ ዋላ ኤርትራውያን ይኹኑ ዋላ ተጋሩ ይኹኑ ዝዘራረብዎ ዝነበረ ነገር ክርድኦም ምእንታን ብዝርድኦም መንገዲ ክዛረብ ኢለ ኣይጠዓመትኒ። ግን ንእሽተይ ምስቲ ኣጀንዳ ይራኸብን እንድዩ። ግን ሓንቲ 5 ደቂቃ እንተሂብክኒ ንምንታይ ኢና ከምኡ ንብል ዘለና ብዝብል ክርድኦም ስለ ዝደለኹ፣ ንዝርድኦም ማለት እዩ። ንዘይርድኦም ምንም ክንገብር ኣይንኽእል። ምኸሮ ምኸሮ እንተኢሉ ግን መከራ ይምከሮ እንዲ ዝበሃል። ሕዚ እንታይ መሲሉክ ንሕና ንብል ዘለና ኣሓትና እዮም፣ መፋርቕትና እዮም፣ ንፈትዎም ኢና፣ ፀላእትና ኣይኮኑን፣ ገለ ኣይኮኑን። እዚ ብፖለቲካ ንሕና እቲ ናይ ሃይማኖት ገለ ፖለቲካ ዓይኒ ክትብል ከለካ ረብሓታት ናይ ትግራይ እዛ ኤርትራ ትበሃል ኣተሓሳስባ፣ እዚ ኤርትራዊ ዝበሃል ማንኛውም ነገር ኣንፃር ረብሓ ህዝቢ ትግራይ እዩ። እዚ ማንም ሰብ ክፈልጥ ኣለዎ። ፈትዮ ኣይኮነን፣ ፈትዮ ኣይኮነን ኣንፃርና ዝኸውን ዘሎ። ረብሓታቶም ክሕልዉ ይደልዩ፣ ንሕና ከዓ ረብሓታትና ክንሕሉ ንደሊ። መፂኦም ዘጥፍኡና ዘለዉ እቲ ናትና ዘሎ ታሪካዊ እቲ ናይ ተጋሩ ዝኾነ ታሪካዊ ዝኾነ ንምውራስ እዩ። ንሕና ከዓ ኣይትነኽኡና ታሪክ ናትና ኢልና ከዓ ንቃለሶም ኣለና ማለት እዩ። እቲ ታሪካዊ ዝኾነ መሬትና ንክወስዱ፣ እቲ ታሪካዊ ዝኾነ ቅርስና ናይ ቤተክርስትያን ክኾን ይኽእል፣ ናይ መስጊድ ዝነበረ፣ ናይ ቀደም ዝነበረ፣ ናይ ጥንቲ ዝነበረ መፅሓፍቲ ገለ መለ ክወስድዎ ዝደልዩ ዘለዉ ታሪክና ክሰርቅዎ ስለ ዝደልዩ። እዚ በቃ ንሱ ማንነት ስለ ዘይብሎም እቲ ናትና ማንነት ክወስድዎ ስለደልዮም ንዓና ከጥፍኡና ኣለዎም ማለት እዩ። እና ብረብሓ እዩ፣ ብናይ ፖለቲካ ዓይኒ ክንሪኦ እንተለና ኤርትራ ዋላ ይሓግዝካ ዋላ ይበልካ ብዓይኒ ፀላኢ ኢኻ ክትሪኦ ዘለካ እምበር ብዓይኒ ፈታዊ ክትሪኦ የብልካን። ዋላ ካብቲ ዝሓለፈ ረኣናዮ እንተኮይና ሳዕድየ እንታይ ከም ዝገበሩና ኣብ ትግራይ ካብ ወይተር ጀሚራ ኣስተናጋዲ ጀሚራ ገለ እኮ ድሕንነት እኮ እዮም ነይሮም። ናይ ሻዕብያ እዚ ኩሉ ህዝቢ ትግራይ ጠምዮም ሓደ ሓደ ዝፈልጦ እኒኤስ ኣምሂሩ ዩኒቨርሲቲ ኣቢሉ ወፃኢ ሰዲዱ ገለ ዝገበሮ ኣንፃር ህዝቢ ትግራይ እንኳዕ ተጨፍጨፈ እናበለ 10 ግዜ ቪድዮ እናወፀ ዝዛረብ ዘሎ ማለት እዩ። እና እዚ ናቶም ከምዚ ክነግረክ ሕጂ ንሕና ሓደ ነገር ተጋሩ ክፍጥዎ ዘለዎም መንግስቲ ህወሓት ኮነ መንግስቲ ትግራይ ዋላ ኣብቲ ናይ 27 ዓመት ን20 ዓመት ዝኣክል ኤርትራውያን ፅቡቅ ጌርናሎም እዩ። ዘይኣመኑና ፅቡቅ ጌርናሎም፣ ፅቡቅ ዘይፈደዩና ሕዚ ኣሕዋትና ኢኹም ገለ ስለ ዝበልናዮ ዝመፅእ ለውጢ የለን። እዚ ማንም ትግራዋይ ክፈልጦ ኣለዎ ማለት እዩ። ማንም ትግራዋይ እዚኣ ክፈልጥ ኣለዎ። ኣብቲ 30 ዓመት 20 ዓመት ኤርትራውያን ተሰዲዶም ጠሚና ተሸጊርና ኢሎም ናብ ትግራይ መፂኦም ህዝብና ዓታ ሽሮ ዲኺ ትብል ገልታ ዘሎ ትካፊሉ እሞ ከዓ ካብ ናይ ትግራዋይ ንላዕሊ ኣብዚ ደረጃ ንክበፅሕ ተገይሩ ኤርትራዊ ንወፃኢ ደልዮ ቦታ ንክመሃር ዝኩሉ ዕድል ተገይሩሉ ዘይተለወጠ ኤርትራዊ ሕዚ መፂኻ ሓወይ ሓፍተይ ኢልካ ኣብ ሶሻል ሚድያ ይኹን ዋላ ከምዚ ኣምባሳደር ብርሃነ ገብረክርስቶስ ዝገብሮ ተኸድካ ምንም ዝመፅእ ለውጢ የለን። እዚ ክፈልጥ ኣለዎ ማንም ትግራዋይ ማለት እዩ። በቃ ግዜኡ ንሕና ን20 ዓመት ዝኣክል ኤርትራውያን ተዓጊስናዮም ኢና። ካብ ሕዚ ግን ትዕግስቲ የለን። ኤርትራዊ ማለት ንዓና ፀላኢና ብስሩ ምስኡ ኣሚንናዮ ክንድቅስ ክንበልዕ ክሰቲ የብልና። እዚ ገይሩ ዝኸደ ትግራዋይ ግን ነዘጋጥሞ ነገር ግን ባዕሉ ሓላፍነት ይውሰድ ማለት እዩ። ካብ ሕዚ ግን ህዝቢ ትግራይ ነቒሑ እዩ። ንስኺ ትኸድዮ ዘለኺ ኣካይዳ ብጣዕሚ ፅቡቕ እዩ። ክምሃር ዝደሊ ይምሃር፣ ክምሃር ዘይደሊ ከዓ መከራ የምህሮ ኢና ኢልና ክንዛረብ ዘለና ማለት እዩ። ሳዕዲ እዚኣ ንምባል እየ። ካሊእ ሕቶ ተሃልዩ ከዓ ሓሳብ ተሃልዩ ከዓ ክቐምጥ እኽእል እየ። እዚ ወዲ ስልዒልዎ እምበር ንሕና ብቐዳማይ ተዛሪብና ብዛዕባ ኤርትራውያን ኢለ ወፂአ ተዛሪበ ሓቲተ ተቢለ ገሊፀ እየ። ርእይቶይ ንምንታይ ከምኡ ከም ዝብል ዘለኹ ታሪክ በቃ ካብ ጥንቲ እዩ። ንሕና ኢንጂነር ሓድሽ ካብ ጥንቲ ጀሚርና ስጋብ ሕጂ ንሕና ምዚ ህዝቢ እዚ ሓደ መስመር ስለ ዘይተገበሩ ኢና ንጠፋፋእ ዘለና። መስመር ተዝግበረሉ ነይሩ ትኽክል ተዝኸውን ነይሩ ከምዚ ምኾነ ነይሩ። ሕጂ ከዓ ተመሊሶም እንደገና ኣብዚ ሰዓት እዚ እዚ ኩሉ ህዝቢ ናብቲ ደም እንዳፈሰሰ እንከሎ ንሳቶም ኣብ ዲያስፖራ ኮይኖም ዝገብርዎ ዘለዉ ስራሕ፣ ዝብልዎ ዘለዉ ስራሕ እኮ እዚ ሓደ ምልክት እኳ እዩ። ናይቲ ኣተሓሳስብኦም፣ ናይ ስነ ልቦኦም ምልክት እኳ እዩ። ሓደ ሰብ እኮ ትግምቶ እኮ ህዝቢ ወፂኡ ዝገብሮ፣ ዝዛረቦ፣ ዝሰርሖ ርኢኻ እኳ ኢኻ ትግምቶ። ስቕ ኢልካ ኣይኮንካን። ተረዲእኻኒ? ሕጂ ሲ ንሕና ንብል ዘለና ሕጂ በቃ ጸላእትና ንፍለጥ። ኣብ ውሽጥና ኣቲና ንዓና ናብቲ ቃልስና እውን ናብ ደይኮነ ቦታ ክወስድዎ ስለ ዝጽዕሩ ዘለዉ፣ ነንሕድሕድና ክንበኣስ ሓደ ይደልዩ ኣለዉ። ኮንቱ ኮይኑ እቲ ቃልሲ ክተርፍ። ርኢኻዮም ማዕሮ እቲ ክፍኣቶም ብቐዳማይ ንስኻ ዘውረድካዮ ፔቲሽን፣ ነቶም ናይ ሊብያ ኢሎም ፔቲሽን ናብ ናይ ህወሓት ዝቐየርዎ ርኢኻዮም ዶ? መን ይሓስቦ እዚ ሓሳብ እዚ እስከ ንገረኒ። ኣነ ሕጂ ናትካ ንስኻ ኣውሪድካዮ ሸር እየ ገይረዮ፣ ሸር እየ ገይረዮ። ሸር ስለ ዝገበርክዎ ክገርመኪ ንሱ ሕዚ እንታይ ነይሩ መሲሉኪ ሳዕዳ ሓፍተይ? እንሰልጠን ገሊኦም ከዓ ገርመኪ ኣብ ትግራይ ሕዚ እቲ ቆልዓ ዝቐየሮ ንባዕሉ ኣብ መቐለ ዩኒቨርሲቲ ዝተምሃረ ቆልዓ ብናይ ትግራይ ንብረት ብናይ ትግራይ ሃፍቲ ዝተምሃረ ኤርትራዊ። ሕዚ ግን እንታይ እዩ ንሱ እንታይ ኢሉ ብውሽጢ ውሽጢ ክንሓቶ ክሕተት ተሎ ያው ምን ቪድዮ ለቂቖም ኣለዉ እዮም እቶም ዲጂታል ወያነ። እሞ ንትግራዋይ ምሽዋድ ሸዊደ የልስ በቃ ተሓጓስ ተሓጓስ ያውን ንገረለይ እስከ ብግልፂ እስከ በጃኻ። ጀግና ኢልዎ ነይሩ። ኣነ ሼር ኢለዮ፣ ናትካ ሼር ኢለዮ። ብናትካ ሼር ዝበልኩ ኣነ ፅሒፈዮ ፈሊጠ ኣይኮንኩን፣ ግን ኣነ እቲ ዝብሎ ኣረጋጊፁለይ። ከተኣምን ከም ዘይብልካ ኣብ ሰዓት እዚ ማንም ኤርትራዊ ወላ ሓደ ወፂኡ ቪድዮ እንታይ ይገብር ነይሩ መስለካ? እዚ ናይ ማስክ ናይ ትግራይ ካርታ ሒዙ ሲ በቃ ንተጋሩ ኣብ ሓደ ኣብ ኣሜሪካ እንታይ ሽሙ ኮይኑ ሲ በቃ ኣኼባ ንዓ ቴድሮስ ኣኼባ ክንገብር ንተጋሩ ክንሕግዞም ስቕ ኢልካ ፈኽፈኻ ስቕ ኢልካ ዓድኻ እንደለትካ እንተ ዓድኻ ንባዕልኻ እንታይ ኮይና ዘላ ዘይተድሕን ንቐደም። እቲ ኢሳያስ ትብሎ ዘለኻ ፋሽስት ንዑ ዘይተድሕን፣ እተን ኣዴታትካ ዘይትሕግዝ ንቐደም፣ ንስኻ ንህዝቢ ትግራይ ከመይ ገይሩ ክኸውን ይኽእል? ሓደ ሰብ ገዝኡ ዘየፅረየ እንዳማቱ ገዛ ከመይ ገይሩ ከፅሪ ይኽእል? ኦኬ። ሕዚ እንታይ መሲሉ እኮ፣ ሕዚ ሓደ ድኻ ኣሎ እዩ፣ እንታይ ዝበሃል ናይ ኣሜሪካ ወታደር ኣሎ ሓደ ኤርትራዊ እዩ። ኩሉ ግዜ ናይ ትግራይ ባንዴራ ሒዙ ዝወፅእ ኣሎ ከዓ ሓደ ማንኤል ድዩ ገለ ዝበሃል ልዕሊ ሽሙ ረሲዐ ኣለኹ። ዳዊት፣ ዳዊት፣ መን እዩ ሽሙ? ሓደ ኣሎ ካሊእ ከዓ ናይ ኣሜሪካ ወታደር። ኣሎ። ኦኬ፣ ካብተን ኤርትራ መሲሉኒ። እወ፣ ንሱስ ካብተን ኤርትራ እኮ ኣጊዱ ተዛሪቡ እዩ። ወፂ ተዛሪቡ እዩ፣ ደሓን እዩ ንሱሲ። እወ፣ እወ፣ ሕዚ ንሱ ኤርትራዊ እንድዩ። እንታይ ይብል? ሓንቲ ፎቶ ደይልዕሎ ሓንቲ ሆቴል ኮይኑ ሎማዓንቲ ምስ ዲፕሎማት ገለ ኣሜሪካ ክራኸብ እየ፣ ኣብ መቐለ ደብዲባ ኣላ እያ ገለ ይብል ትወዲ ድማ። ሕዚ ንሕና ከዓ እሱ ይመስለኒ፣ እሱ እዩ፣ እሱ እዩ ከውርዶ ኢለሲ ገዲፈዮ በቃ፣ እሱ ይመስለኒ እውን ኣነ እውን ሴር እየ። እወ፣ ክሰደልኪ ክፅሕፎ እንድየ። ታው እንታይ ገብረልኪ መሲልኪ? ሕጂ ጭኑ ምሰለናስ ንዮሃንስ ኣብርሃም ናይ ባይደን ናይ ሴኩሪቲ ተስታይ ኣማኻሪ ኣሎ፣ ዮሃንስ ኣብርሃም ዝበሃል ኣሎ፣ ንዑ ሓቲትናዮ ማለት እዩ። ባእታ እዩ ዝወዲ እዚ ይረኽበኩም ድዩ ከመይ እዩ ዝነገር? ኧረ ረኺቡና ኣይፈልጥን። ናይ ቀደም እዚ ቦርድ ዝወፀ እዩ፣ ከምዚ ለክር ጥሮታ ዝወፀ ሰብ እዩ እምበር ብዙሕ እኮ ዘይኮነ ገለ ኢሉ ነጊርና። እቲ ትግራዋይ፣ ሓደ ሓደ ትግራዋይ የዋህ ግን እቲ ባንዴራ ናይ ትግራይ ሒዙ ስለ ዝኸደ፣ እቲ ገለ ገለ ሒዙ ስለ ዝኸደ፣ ሕጂ ንሳቶም ባዕሎም እንታይ እዩ መሲሉኪ? ሕጂ ኤርትራ ኣብዚ ሕዚ ሰዓት መንእሰይ ዝበሃል ወታደር ዝበሃል የብላ። እቲ ተዓጢቑ ዘሎ ሓንካስ፣ ስንኩል፣ ዕውር እዩ። ኤርትራዊ ወታደር ተዓጢቑ ዘሎ ኣብቲ ግንባራት ሒዙ ዘሎ ማለት እዩ። ስለዚ ከዓ ንምፍራስ ናይ ክልተ በዓልቲ ንTDFስ ናይ ክልተ በዓልቲ እያ ትኣኽሎ ማለት እዩ። ሕዚ እንታይ እዩ እንድሕር ደኣ እቲ ኤርትራ ክትድሕን በቲ ናይ ቀደም ብናይ ከምዚ ናይ ህወሓት በዓል ስልጣናት ዝብልዎ ኢና እኮ ኢና ድሒናያ ብደምና ከፊልናላ ኢና ገለ ዝብሉ ማለት እዩ። ከምኡ ክግበረሎም እዮም ዝደልዩ ዘለዉ። እቲ ናይ ቀደም ዝነበረ መሃይምነትና ሕዚ ክንደግመሎም እቲ የዋህነትና ገለ እዮም ዝደልይዎ። ንዑ እዮም በቃ ልዕል ኢሎም ውፅእ ኢሎም ኣፍና ሕንግ ኣቢሎም ኩሉ ነገር ዝዛረብዎ ማለት እዩ። እቲ ንሕና ክንዛረቦ እንደሊ ኣፍና ውስድ ኣቢሎም ካብኡ በቃ ትግራዋይ ብኣ ገይሮም በቲ ስነ ልቦና ገይሮም ኣታሊሎም። ርኢኻዮም ዲኻ? ታሪኻዊ ፀላኢ። ናይ በዓል ሞናሊዛ ሽዑ ምስ ኮነ እሳቶም ወፂኦም እንዲዮም ጋና ሽዑ ገንዘብ ክነዋፅኡ ዶ ገለ መለ ዝበሉ። ጋና እቲ ትግራዋይ ውሒድዎ ድዩ ኣብ ዲያስፖራ ዘሎ ገንዘብ ምውፃእ ስኢኑ? ሕዚ ንሕና ሓደ ሕጋዊ ብዝኾነ መንገዲ ኢና ነዋፅእ እምበር ስኢልካ ከምቲ ምስለያውት እንዳተኣኻኸበ ካብቲ ዝሰረቕዎ ንእሽተይ እንዳለኣኹ ነብል ኣይኮንና። ትግራዋይ ሕጋዊ ኣሎ፣ TDA ኣለና፣ ኣብኡ ነብል። ማሕበር ተደራጀወ ኣሎ፣ ሕጋዊ በቃ ኩሉ ነገር። ንምንታይ ትግራዋይ ሕጋዊ እዩ ትግራዋይ። ያ፣ ናይ ብሓቂ። ሌብነት እቲ ዘዋፅኦ ሰልዲ ኣበይ ከም ዝኣቱ ክፈልጥ ይደሊ። ተዘይኮይኑ ካብቲ ንሳቶም ሰሪቆም ዘትረፍዎ ሰልዲ ንትግራይ ልኢኽና ኢና ኢሎም ምዝራቦም እዚ ጌጋ እዩ። ዋላ እንተለኣኹ እውን ካብኡ ንላዕሊ እኮ ጌርናሎም እኮ ኢና ንኤርትራውያን። ኣምሂርናዮም እኮ ኢና። ምስ ጥይቶም ቦርደር ክጥሕሱ ተለዉ እኮ ጥይት ደም ብደም ኮብሊሎም ኮብሊሎም ኮብሊልና መፂና ድዮም ዝብሉ ነይሮም? ኮብሊሎም ሕጂ ኢና ፈሊጥና። ኮብሊልና መፂና ይብሉ ነይሮም። ሕዚ ግን ኣብ ደገ ወፂኦም ግን በቃ እንታይ ክብለኪ ዋና ፀላእትና ማለት እዩ። ዋላ ኣብቲ ናይ ዲፕሎማሲ ምስ ህግደፍ ኮይኖም ምስ መንግስቲ ዝፀልእዎ ንባዕሉ ምስኡ ኮይኖም እዮም ዝሰርሑ። ብጣዕሚ። ሕዚ እንታይ እዩ ኩሉ ትግራዋይ ክፈልጦ ዘለዎ፣ እዞም ሰባት እዚኣቶም ኤርትራዊ ማለት ን30 ዓመት ዝኣክል ዝተምሃርዎ ፅልኣት ናይ ተጋሩ እዩ። መርዚ እኒአዎም እዩ ውሽጢ። ዋላ ጥዑይ ይኹን ፖለቲካ ሕፅቦ ተዘይተገይሩሎም እዞም ሰባት እዚኣቶም እቶም ውሽጦም ዘሎ ናይ ሻዕብያ ናይ ህግደፋዊ ኣተሓሳስባ ኤርትራዊ 100% ኤርትራዊ ናይ ኢሳያስ ኣተሓሳስባ ኣለዎ እዩ። ደሓን ትብልዮ ሰብ የለን። ዘወር ኢሉ ዓጋም እዩ ዝብለኪ፣ ዘወር ኢሉ ክፀርፈኪ እዩ ዝውዕል ትግራዊ። እና ከምዚ ዝኣመሰለ ስለ ዝኾነ መጀመርታ ተጋሩ እንታይ እዩ እቲ ዋና ፀገም ዝኒሄ? ነቲ ናትካ ዝኾነ ሰብ ከየኽበርካ ከይፈተኻ እቲ ምሳኻ ትግራዋይ ዝኾነ ደም ብስጋ ዝተኣሳሰረካ ሰብ እንተይበልካ ባዕሎ ዘሎ ሰብ ኣምሓራይ ኤርትራዊ ሓወ እዩ ገለ ተበልካ ሓደ ፖለቲካ ኢኻ ክትሓስብ፣ ብፖለቲካ ኢኻ ትሓስብ ዘላ። ብፖለቲካ ክትሓስብ ኣምሓራይ ቁፅሪ ሓደ ታሪካዊ ፀላኢና እዩ ህዝቢ ትግራይ። ኤርትራዊ ሙሉእ ንሙሉእ 100% ብፖለቲካ ተሪኻዮ ናይ ኢንተረስትና ቁፅሪ ሓደ ፀላኢና እዩ። ብስሩ እዚ ክርዶም ኣለዎ። እዚ ኢልና ክስካብ ንዛረብ ተጋሩ ክንዛረቦም ኣይኮነን፣ ክፈልጦ ኣለዎም፣ ክርዶም ኣለዎ። ንምንታይ እዩ ኤርትራዊ ክትኣምኑ ይብልካን እዚ እንተ ክትዛረበ ኣይትኽእልን። ግን ኣነ ግልፂ ገይረ ክነግሮም ማለት ብፖለቲካ ሕና ብሃይማኖት ኣይኮናን ብገለ ኣይኮናን፣ ብፖለቲካ ትርኢ ተለ ፖለቲካ ዓይንና ኤርትራዊ ማለት ንዓና ፀላኢ። ንምንታይ? እቲ ተምሃርዎ ፖለቲካ ኣንፃር ህዝቢ ትግራይ ስለ ዝኾነ እዩ። ንትግራዋይ ኣጥፋ ይቕተል ዶ ሕረድ ዶ ዝበሃል ንደቂ ኣንስትዮ እንታይ ድዮም ገይሮም? ክንደይ ደቂ ኣንስትዮ እኮ እዮም ደፊሮም ብHIV ኤድስ ክትሓዛ ገይሮም። እሞ ድሓረይ ተምሃርዎ እዮም ፕራክቲካል ዝቦ ቲዮሪ ተምሃርዎ ኣብ ሳዋ እዮም ፕራክቲካል ዝሰርሕዎ ዘለዉ። ሕዚ ሰልጠነ መፀ ካሊእ መፀ መፂ ስለ ተዛረብካ ንዓይ ክተእምነኒ ኣይትኽእል። ትግራዋይ ከዓ ከምኡ ክነቅሕ ዘለዎ ማለት ልብና ሂብና እቲ ናይ ሴኩሪቲ ናይ ድሕነት ኤርትራዊ ፀላኢ ስጋብ ዝኾነ ስጋብ ዝቐትል ዘሎ ኤርትራዊ ክንብል ኢና። ካልእ ሽም ክንብል ኣይንኽእልን ኢና። ኤርትራዊ ትግራዋይ ይበሃል፣ ኤርትራዊ ይበሃል፣ ስዊድናዊ ይበሃል፣ ዴንማርካዊ ይበሃል፣ ከምኡ እዩ ሽሙ። ካልእ ክነምፅእ ኣይንኽእልን ኢና። ሶማሊ እውን ክንብል ኣይንኽእልን። ሶማሊ ሶማሊ። ንመንግስቲ ትግራይ ንሕና ብዝሓለፈ ሰብሲቡና ነጊርና ኢና። ሰራዊት ኣራዊት ኤርትራ ክትብል ኣለካ ኢልና የለና። እዚ ኢሳያስ ገለ ገለ ንሕና ኣይንቕበለን፣ ብስሩ ንቅበለን። ህግደፍ ይብሉኻ። ህግደፍ ዝበሃል ዓዲ ኣሎ ድዩ? ህግደፍ ዝበሃል ዓዲ ኣሎ? ህግደፍ ዝበሃል ህዝቢ ኣሎ? ዓዲ ኣሎ ህግደፍ ዝበሃል? የለን፣ ንሕና ኣይንፈልጥን። ንሕና ዝቐትለና ዘሎ ክነግረክ ሙሉእ ኤርትራ ኣትዩ ትግራይ ዝጭፍጭፍ ዘሎ ኤርትራዊ እምበር ካሊእ ኣይኮነን። ን130 ዓመት ብዛዕባ ትግራይ ክዛረቡ ከለዉ ተጋሩ ትግራዋይ ተጋሩ እንዳበሉ ንሕና እኳ እሪጉና ካብ ብቆልዑትና ጀሚሩ ተጋሩ ተዘይኮንና ብውልቀ ሰሚዕና ኣይንፈልጥን። ስለዚ ሕጂ ካልእ ሽም ክወሃብ ኣይክእልን እዩ። ናይ ግድን ኤርትራዊ ኢኻ ትብል እምበር ኤርትራዊ ወታደር መፂኡ ስጋብ ዝቐተለካ፣ ኤርትራዊ ስጋብ ዝሰለየ፣ ኤርትራዊ ምስ መንግስቱ ኮይኑ ስጋብ ዝደገፈ ኤርትራዊ ኢኻ ትብል እምበር ካልእ ክትብል ኣይትኽእልን ኢኻ። ትወሓጥዎ ወሓጥዎ ወሓጥዎ እምበር ካልእ ወላ ሓንቲ ኤርትራ ንባዕሉ ክነግረካ ኣብ ኤርትራ ተኸይድኪ ኩሉ ሽም ብትግራዋይ ሽም እዩ ዘሎ። ጥውዋይ ነገር ተሪኦም እዚ ትግራዋይ ይብሉኻ፣ ልቢ ትግራዋይ ይብሉ፣ ገለ መለ ይብሉ እና ዋላ ቅድሚ ኢሳያስ ምምፅኡ ንባዕሉ ኣብ ልዕሊ ትግራዋይ ፅላኣት ኣለዎም እዮም ኤርትራውያን። እዚ ክፍለጥ ኣለዎ። እዚ ከዓ ክኸውን ዝኸኣለ ባህርያዊ እዩ። ንምንታይ? ኢንተረስትካ እዩ። ንሕና ከዓ ብናይ ፖለቲካ ኢንተረስት ክንሪኦ ተለና ኤርትራዊ ንዓና ቁፅሪ ሓደ ፀላኢና እዩ። ሕጂ እኳ ኣነ ዝብል ዘለኹ እኮ ሓድሽ ንሕና ኢና ሕጂ ክንቅየር። ንሶም ይፅልኡ ይፍተው፣ ድሕሪ ሕጂ እቲ ሓቂ ፈሊጥናዮ ኣለና። ንሕና ኢና ሕጂ ክንቅየር ዘለና። ንሕና ተጋሩ ኣራእያና ኣብቲ ሕውነት ዶ ፈጠሮ ዶ ስጋና እንዲዮም ሓደ እንዲ ቋንቋና፣ ሓደ እንዲ እንጀራና፣ ሓደ እንዲ ፀብሕና፣ እዚ ክተርፍ ኣለዎ ኮምፕሊትሊ። ኣይኮናን። ንሕና ተፈላለየና ህዝቢ ኢና። ተፈላለየ መንነት እዩ ዘለና፣ ተፈላለየ ስነ ልቦና እዩ ዘለና። ንሶም ዓዶም ኣላቶም፣ ንሕና ዓድና ኣለና። ተኸባቢርና ከም ጎረባብቲ ክንነብር ግን ንመጻኢ ኣብቲ ሰላም ዝኾነሉ ግዜ ናይ ሰላም ድማ ሽዑ ይስራሕ። ሕጂ ግን ኣብ ጦርነት ኢና ዘለና። ህዝብና ገና ርኢኻዮ ሎማዓንቲ ብኻራ ገይሮም እንዳሓረድዎ ህዝቢ ናይ ጦርነት ኢና ንዛረብ እምበር ናይ ሰላም ኣይንዛረብን ኢና ሕጂ። ሰላም ግዜ ሳዕድየ፣ ሕዚ ንሕና ንኣብነት ሕዚ ካብ ንሕና ንረብሓና ኢና ንቃለስ ካብዚ ሰዓት። ኣነ ዝቃለስ ንህዝቢ ትግራይ ንትግራይ ጥራሕ እየ። ስለ ካሊእ ንዓይ ኣየትወኒ፣ ፀላእየ እዩ፣ ከጥፍኦ እዩ፣ ከጥፍአኒ እዩ፣ ከጥፍኦ እየ ኣነ። እዚ ማንም ሰብ ክፈልጥ። ካልኣይ ከዓ እንታይ መሲሉኪ? ሕውነት ዝበሃል እንተተዳሚኻ፣ እንተተቐታቲልካ፣ እንተተረሻሽንካማ ሕውነት ዝበሃል ኣይመፅን ኣብ ዓለም፣ ኣብዚ ዓለም እስካብ ዘለና ማለት እዩ። ኤግዛምፕል ክንወስድ ንኽእል ኢና። ሰሜን ኮርያን ደቡብ ኮርያን ደቂ ሓንቲ እኖ ደቂ ሓንቲ ኣቦ እዮም። ያሙንታ ትግራዋይን ኤርትራን ፅቡቅ ካባና ንላዕሊ ሕውነት ዘለዎም ሰባት እዮም። ሰሜን ኮርያ ደቡብ ኮርያ ግን ሓደ ክኾነ ይኽእሉ። ዕድመ ልክዖም ዋላ ካሊእ ኤግዛምፕል ብዙሓት ክንወስድ ንኽእል ኢና። ኣሎ ኩሉ ዓዲ። እና ከምኡ ስለ ዝኾነ ኣብ ዓለም ዘይተገበረ ንሕና ከዓ ሓደ ኮይና ፍቅሪ ምክብባር እዩ ኮይና በቃ ግርብትና ዘድልየካ። ጌርና ተኸባቢርካ ክትነብር ምስ ተኽኢልካ ኤርትራ እታ ሓንቲ ተድሊ ርኢኻ ቶለረንትን ተኸባቢርካን ኢኻ እምበር እዚ ስቕ ኢልካ ፋልሶ ሕውነት ዘየለ ሕውነት ኣሕዋት እንዲና እንዳበልካ ኣብ ዝደለኻዮ ሕውናት ትብል ኣብ ዘይደለኻዮ ከዓኒ ካልእ ትብል ግን እዚ ጠቕሚ የብሉን። ምንም ኣይመፅን እያ። ኣብ ዓለም ክነግረክ ሕና ኣብዚ ዓለም ኢና ዝኔና። ኣብ ዓለም እስካብ ዘለና እዚ ኤርትራዊ ዝበሃል ሓውና እዩ፣ ዘምሓራይ ዝበሃል ሓው ኣይሰርሕ። እንታይ ኢና ክንከውን ዘለና ግን ተልክኒ ጠንኪርና ጠንካራ ዓዲ እንተፈጢርና ግን ኩሉ ሓውና ክብለና እዩ። ግን ክንኣምኑ የብልና። ሕጂ ንኣብነት ንስኺ ኣብ ዱባይ ወይ ከዓ ስዑድ ዓረብ ትኸይድ እቲ መጀመርታ ዝኽበር እቲ ዜጋ እዩ እምበር እቲ ካሊእ ኣይኮን። ወይ ኢራናዊ ይምፃእ ካሊእ ይምፃእ ኣይኽበር። ነፍተን ከስታይ ትኸይድ ዋላ ኣብ ካሊእ ዓለማት ኪድ ማለት እዩ። ንሕና ከምኡ ዝበለ ትግራይ እንድሕር ነግረክ ንሕና ተጋሩ ናይ ንተጋሩ ዝኒ ንትግራዋይ መጀመርታ ቅድሚ ኣኽቢርና ንትግራዋይ ክጠቅም ነገር ተዘይጌርና ከምዚ ናይ ሕዚ እኒአ ውድቀት ከጋጥመና እዩ። ትኽክል። ነንባዕልና ኢና ክንባላዕ። ሕዚ እንታይ ኢና ሕዚ ሓደ ትግራዋይ መፂኡ ንዓይ እዚ ኤርትራዊ ሓወይ ገለ ተይልኒ ብፖለቲካ ዓይኒ ኣነ ንሱን ክንዋቐጥ ኢና። ዋላ መሬት ወሪድና ነንባዕልና ክንዋጋእ ኢና። እወ እወ በቃ። ነንባዕልና ተጋሩ ከምዛ ናይ ቀደም ማለት ክንፋሕፋሕምትን ኢና ንብል ተጋሩ። እዚኣ ክፈልጠሉ። እወ እሱ እዩ ሕጂ ኣብ ሓወይ ከምኡ ሰዓት እንድሕር ኢና። ንዓይ ግን ክነግረካ ሕጂ ንዓኺ ከየኽበሩ ንኻልኦት ተኸቢርና ተዘበን እቲ ንዓኺ ዘይኽብር ንዓይ ቁፅሪ ሓደ ፀላኢ እዩ። ደመኛ ፀላኢ እዩ። ቤተሰበይ ኣሕዋትና ህዝቢ ትግራይ ጀኖሳይድ ዘካየድ ዘሎ ሓደ ካብኣቶም እዩ ኢልና ኢና ንልክ። ባንዳ ከምቲ ዝብልዎ ንኺ ባንዳ ወንጀለኛ ኢና ንኣምን ማለት እዚ ማንም ትግራዋይ ክፈልጥ ነንባዕልና ክንጠፋፋእ ተዘይኮይና ንሓደ ሓወይ እዩ። ስማዕ እንዶ ኤርትራዊ ሓወይ እቲ ድፍረቶም ሲ መሰሎም ኮይኑስ በቃ እሳቶም ሓቀኛታት ኮይኖም ሲ ነቲ ትግራዋይ ኣብ ክልተ ክመቃቅልዎ ደጋፍን ዘይደጋፍን ንክገብርዎ ብናተይ ኣጀንዳ ልዒሎም ብናይቲ ሓደ ኣጀንዳ ልዒሎም ብናይቲ ሓደ ንገሊኡ ደፊሮም ኣፎም ከፊቶም ሽሙ ከልዕሉ ዘይኽእሉ ሱቕ ይብሉ። ነቲ ኣፀቢቖም ዝንዕቕዎ ድማ ብሃይማኖት ይኹን ብገለ ከምዚ ከማይ ድማ ወፂኦም ኣጀንዳ ክንደይ ይፈጥሩ ኣለዉ። ግን ኣይብሰለሎምን እዩ። ትግራዋይ ኣይባታተንን እዩ። ዕዲ ኣይባታተንን እዩ። ኣብዝሓ ትግራዋይ ነቒሑ ማለት ይከኣል እዩ። ብዙሓት ሓሳብኩም ሰሚዐ እየ። ብዙሕ ሰብ ኣብቲ ኮመንታት ብዙሕ ምከታተል እየ። እና ሕዚ እንታይ መሲሉ ትግራዋይ ሕዚ ነቒሑ። ሕዚ ግን ሓደ ሓደ ግን ምስ ኢሎም ዘይነቕሑ ደናቁር ተጋሩ ክህልዉ ይኽእሉ እዮም። ክርድኦም ኣለዎ። ሓንትና ሓንቲ እያ። ንሕና ምስ ኤርትራዊ ሓውነት ዝበሃል ነገር የለን። ግን ካብ ኤርትራውያን ምስ ኣምሓራ ሕውነት ዝበሃል ነገር የብልና። እዚ ክፈልጥ ኣለዎ። ግን ካብ ኤርትራውያን ንደልዮ ነገር ግን ኣሎ። እቲ ታሪካዊ ዝኾነ ባሕርና ግን ብሓይልና ብቅልፅምና ክነምፅኦ ኢና። ባሕሪ በርና ማለት እዩ። እዚ ክፈልጥ ኣለዎ። ማንም ፈታውን ፀላኢ ክፈልጥ ኣለዎ። እቲ ኣብ ኣምሓራ ክልል ዘሎ መሬትና ርስና ከዓ ከይድና ብሓይሊ ክንሕዞ ኢና። ብሓይልና ማለት እዩ። ብጥንቻና ክንሕዞ ኢና። ኩሉ ትግራዋይ ክፈልጥ ኣለዎ። ካብዚ ወፃኢ ሓወይ ሓፍተይ ዝበሃል ፖለቲካ ዝበሃል ነገር ኣይሰርሕን። ረብሓታትና ታሪካትና ናይ ትግራይ ዝኾነ ዓባይ ትግራይ፣ ዓባይ ክንብል ተለና ጠንካራ ጎብለል ናይ ኣፍሪካ ኣብ ትግራይ ክትፍጠር ተኮይና ብቅልፅምና ጠንካራ ኮይና ክንወፅእ ኣለና እዩ። ንሱ ከዓ ይረአየለ እዩ። ካብዚ ወፃኢ ዝስራሕ ፖለቲካ የለን። ፖለቲካ ማለት ቁማር እዩ። ቁማር እዩ፣ በቃ ሓጢኣት እዩ ፖለቲካ ማለት። ያሙን ብዙሕ ግዜ ብጣዕሚ ሃማውያን ዘለዉ ሰባት ጥልቕ ኢሎም ኣይኣትዉ። ብዙሕ ግዜ ኣብ ብዙሕ በቃ ናይ ኩሉ ዝኾነ ሰብ እዩ ዝኣትዎ ፖለቲካ ማለት። ንዓ ሕዚ ፖለቲከኛ እንተኮይንካ ንረብሓኻ ንህዝቢ ትግራይ ኢኻ ክትሰርሕ ዘለካ። እንተዘይኮይኑ እቲ ሓወይ እቲ ሓፍተይ ገለ ወይ ሃይማኖተኛ ክትከውን ኣለካ ወይ ከዓ ፖለቲከኛ ወላ ሃይማኖት ስማዕ እንዶ፣ ሃይማኖተኛ ረብል ዓለሚን ሱቕ ኢልካ 10 ግዜ ተጠቕጠቕ ኣይብለካን እዩ። ክነግረካ ልቢ ግበር፣ ጸላኢኻ ፍለጥ። ብቐዳማይ እውን ኣልዒለዮ ነይረ። ሸይጣን ጸላኢኹም እዩ ኢሉና፣ ከስሕተኩም እዩ፣ ከምዚ ግበሩ ክብለኩም እዩ፣ ናቱ ዝበለኩም ተጌርኩም ጀሃነም ክትኣትዉ ኢኹም ኢሉና፣ ኣይትስምዕዎ ተባሂልና። ንምንታይ? ጸላኢና ስለ ዝኾነ። ስለዚ ሓደ ሰብ ድማ ጸላኢኡ ተፈሊጡ ሕማቕ ኣይግበሮ፣ ግን ተጠቒምቁ ስታንድ ባይ ኮይኑ ግን ክጽበ ክኽእል ኣለዎ። ጽቡቅ ከም ዘይምነየሉ ክፈልጥ ኣለዎ። ኣብ መንጎኡ ውሽጡ ክእትዎ የብሉን ኢና ንብል ዘለና ንሕና እምበር፣ ጸላኢኻ ምፍላጥ እኮ ሓደ ዓቢ ነገር እዩ ክነግረካ፣ ቀሊል ነገር ከይመስለካ። ምክንያቱ ጸላኢኻ ምፍላጥ ማለት ሓደ ፍርቂ መንገዲ ተጓዒዝካ ኣለኻ ንዓወትካ ማለት እዩ። ጸላኢኻ ተዘይትፈልጥ ተኾንካ ግን፣ ኣብ ውሽጥኻ እንዳጥፈአካ ሓቂፍካዮ ትኸይድ ተኾንካ ግን፣ ክትዕወት እውን ኣይትኽእልን ኢኻ ፈጺምካ። ኣይትነብርንም፣ ከም ታሪክ ክትጠፍእ ኢኻ። ግን ሓደ ነገር ክነግረካ፣ ዋላ በቲ ናይ ክርስትና ሃይማኖት እንታይ ይብል መሲልኪ? የዋሃንኑ እንደ እርግብ ብልጡምኑ እንደ እባብ ይብል። እንታይ ማለት መሲልኪ? የዋህ ከም ርግቢት ኩኑ ይብሉ፣ ብልጢ ከዓ ከም እባብ፣ ከምዚ ተመን ክትኮኑ ኣለኩም ይብሉ። ሕጂ ታሪክ ኣለዎ እዩ። እና ንሕና ዋላ እቲ መፅሓፍም ይብል የዋሃት ክንኮነሉ ንኽእል ቦታ የዋሃት ንኸውን። ኣብ በቦትኡ። ኣብ በቦትኡ። ኣብ ኣሜሪካ እንተመፂኺ፣ እንድሕር ብሰላም እንተመፂኺ የስተናግዱኺ፣ ገዛ ይውኺ፣ ገለ ይውኺ፣ ከምኡ ዶ? ካብኡ ሕዚ ኸ እንድሕር ዝኾነ ነገር ክተኸድኪ ግን ተመን ይኾኑ ማለት እዩ፣ የጥፉኺ ማለት እዩ። ንሕና ከዓ ሓዲስ ኣለና፣ እንታይ ይብል መስለካ? لا يلدغ المؤمن في جحره مرتين። ኣብ ሓደ ወዲስ፣ ሓደ ወዲ ኢማነኛ ዝኾነ ሰብሲ ክልተ ግዜ ኣብ ጉሊኡ ወይ ክልተ ግዜ ኣይውቃዕን እዩ ማለት። ሓደ ግዜ ተወቂዕካ ሓሊፍካዮ፣ ክልተ ግዜ ተወቂዕካ ሓሊፍካዮ፣ መሊስካ ግን ሳልሳይ፣ ራብዓይ፣ ዓሽራይ ኩሉ ግዜ እንዳተወቃዕካ ክትነብር ግን ኖ ኖ። እዚ ኣብ ኣተሓሳስባኻ፣ ኣብቲ ስነ ልቦናኻ ዝኾነ ፎልት ወይ ጌጋ ዝተገበረ፣ ካብ ወለድና ዝመፀ ጌጋ ኣሎ፣ ንሕና ክንእረም ኣለዎ እምበር ዘለኣለም ንስኻ ናተይ እንዳበልካዮ ኩሉ ግዜ ዝጭፍጭፈካ ተኮይኑ፣ ንሱ እውን ስለ ዝፈልጥ እዩ ከምኡ ዝገብር፣ ስለ ዝፈልጥ እዩ ከምኡ ስለ ዝገብር። ሓደ መዓልቲ ክፈልጥ ከሎ እስኻ ስቶፕ ከም ዝበልካዮ፣ ይኣክል በቃ እንድሕር ትብሎ ኮንካ ግን ባክ ክገብር እዩ፣ ክምለስ እዩ ንድሕሪት። ንሕና ተተቐይርና ኢና ንሳቶም ዝቕየሩ። ንሕና ተዘይተቐይርና ግን ኣይቅየሩን እዮም፣ ኣይቅየሩን እዮም። እወ፣ ሕዚ ብዝሓለፈ ዋላ ዶክተር ደብረፅዮን እኮ ኢልዋ እኮ፣ ኤርትራውያን ኣፍረስቲ እዮም፣ ንጥቀመሎም ኣለና እኮ ኢሉ። ኢሉ ዶ? ከምኡ ዶ ኢሉ መጨረሽቱ? ኢለ ለፍታ ናይ መወዳእታ ማለት እዩ። ክፈልጡ ኣለዎም። ንሕና ንዛረቦ ዘለና ኣብዚ ወፂና ዋላ ገዲፍዎ፣ ኣሕዋትና ማለት ገዲፍዎ። ገዲፍዎ፣ ተስፋ ቆሪፁ። ኣመሓይሹ ማለት እዩ። የቐንየልና ዶክተር ደብረፅዮን፣ ነመስግኖ። እወ፣ ኩሉ ትግራዋይ ክፈልጦ ዘለዎ እንታይ እዩ? እዚ ኣብዚ ንዛረቦ ዘለና ኣብ ዓዲ ዝዝረብ ዘረባ ኢና ንዛረብ ዘለና። ኩሉ ፈልጥ ኣለዎ። ኣይ በቃ ንህዝቢ ክሓሊ ተጀሚሩ። ንዛረቦ፣ ሰራዊትና ዝዛረቦ ኢና ንዛረብ ዘለና፣ ህዝብና ዝዛረቦ ኢና። ግን ካልኦት ኣብ ደገ ዘለዉ ዘይፈለጡ ዘይነቕሑ ኣሕዋትና እንተሃልዮም ክንቃለሶም ኢና። ንዖም ከማይ ክንቃለሶም ኢና። ንህዝቢ ትግራይ ዘይሓልዩ ተጋሩ ክንቃለሶም ኢና። ንዖም ከማይ ክነግረካ። እወ፣ ሕዚ ንስኺ ወፂኺ ትዛረቢ ትገብሪ፣ ግዜኺ ሰዓት ክውቢል ክተብል ዘለኺ ንክተምህረኩም ኢለ እያ። ኩልኩም ተጋሩ ከዳምፁ ኣለዎ። ብስሩ ሳዕዳ ስራሕ ዘለዋ፣ ብጣዕሚ ቢዚ እዮም። እዛ ሰዓት እዚኣ ንዓ ተመንዚራ ካሊእ ከም ትኸውን፣ ዩሮታት ከም ትኸውን ክፈልጥ ኣለዎ። እዚ ዘምህረኩም ዘላ ትምህርቲ ከዓ ምስ ማንም ኣይተሓዝን፣ ምስ ትግራዋይ ዝተሓዝ። እዚ ክትፈልጥ ኣለካ። ኩሉ ትግራዋይ ማለት ትግራውነትካ ጥራሕ ጥቡቅ እያ ትብለካ ዘላ። ካብኡ ንላዕሊ ካሊእ ዝበለትካ እቶም ፀላእትና እንታይ ድዮም ዝገብሩ ዘለዉ መስለካ? እሳቶም እስያ ብዛዕባይ ሕማቕ ተዛሪቦምስ በቃ ትግራዋይ ምስማዕ ክገድፎ፣ ክፀልአኒ፣ ከምኡታት መሲልዎም። ኩሉ ነቒሑ ከም ዘሎ ኣይፈለጡን ዘለዉ። ኣይተረድኦምን። ሕዚ ንሕና ነጊርናዮም ኢና ብዝሓለፈ። ይነብሑ ኣለዉ፣ ይነብሑ ኣለዉ። ከም ኣኽላባት ውሕ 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 ይብሉ ኣለዉ፣ ውሕ ውሕ። ገና ገና ግን ክሰምዕዋ ዘለዉ እንታይ እዩ? ንሕና በተለይ ከዓ ከም ዲጂታል ወያነ ዲያስፖራ ዋላ ዲጂታል ወያነ ተጋሩ ምኳንና ማንም ትግራዋይ ክፈልጦ ዘለዎ፣ ቀዳማይ ፀላኢትና ኤርትራዊ ምኳኑ ክፈልጦ ኣለዎ ብስሩ። ንሕና ምስ ኤርትራውያን ደምነት እዩ ዘለና እምበር ሕውነት ዝበሃል ነገር የብልናን። ኣነ ከምኡ ኢለ እየ ዝኣምን ማለት እዩ። እና እዙይ ስለ ዝኾነ እዙይ ዝብል ትግራዋይ ሓወይ ሓብተይ ዝብል ከዓ ካብቶም ንሳቶም ፀላእቲ ፈሊና ኣይንሪአኩም እዩ። ፍለጥዋ ሓቃ ማለት እዩ። እዙይ እስካብ ንሕና ክርደእኩም ኢልና ገለ ኢልና ሓሲብና ነርና፣ ግን ክርደእኩም ስለ ዘይገረ ግልፂ ክንነግረኩም። ኣይ እዚ ሕጂ ኣትዩ ዝዛረብ ዝነበረ እኮ ኤርትራዊ እዩ። ኤርትራዊ ናይ ትግራይ ፕሮፋይል ገይሩ ኤርትራዊ እዩ፣ ትግራዋይ ኣይኮነን። ሕዚ መጀመርታ ከዓ ንሳቶም ናይ ዓዶም ይግበሩ፣ ሱዳን ናይ ዓዶም ይገብሩ ኣለዉ። ስሪኦም የርእዩና፣ ኣብ ዓዶም ስሪኦም የርእዩና፣ ኣብ ዓዶም ስሪኦም የርእዩና፣ ጅግንነቶም የርእዩና። የመን ናይ ዓዶም ይገብሩ ኣለዉ፣ ሶማልያ ናይ ዓዶም ይገብሩ ኣለዉ። ብሓደ ክገብረካ ብሓባር ትቃለሰሉ መንገዲ ተሃልዩ ከምታ ናይ ኦሮሞ፣ ኦሮሞ ናይ ዓዶም ይገብሩ ኣለዉ። ኤግዛክት፣ እዚኣ ሪኢኻ ፅብቕቲ እያ። እሶም ሪኢኻ ሓደ ፀላኢኻ ድዩ ኮይኑ ኦሮሞ ምስኦም ኣለዉ፣ ቅማንት ድዮም እቶም ካልኦት ድዮም ተሰማሚዖም ምስ TDF ይሰርሑ ኣለዉ። እዚ ማንም ዝፀልኦ ሰብ የለን። እዚ ንሳቶም ኣትዮም ኣብ መንጎኻ ግን ንሳቶም ክውንኑኻ፣ ንስኻ እንታይ ከም ትዛረብ እንታይ ከም ትሓስብ። ንኣብነት ሕዚ ኣብ ጎንና ኮይኖም እኮ ደቂ ዘካርያ ዝበሃሉ ደቂ ኣምሓራ ክልል ንባዕሉ እኮ እኒአው እዮም ኣብ ጎንና። ሓንቲ መዓልቲ ግን እዚኣ ጌርና ኢሎም ኣይፈልጡ። ኧረ ወሪድዎም ሰሚዕና ኣይንፈልጥን። ሚድያ ንባዕላ ኣብ መቐለ ክትብል ከላ ቀጥታ ኣልጀዚራ ዝወፅእ ዓርክና እኒና። እዚኣቶም ወፂኦም ህዝቢ ትግራይ ሓወዩ ተዓዊትካ ኢኻ ምስዕሳዕ ገለ፣ ንሕና ምስዕሳዕ የሊና፣ ገለ የሊና፣ ገለ የሊና። ተኽኢሉ እቲ ኣብ ዓዲ ዘሎ እቲ ሰይጣን የጥፈልና፣ እቲ ረብሓታት ናይ ትግራይ ከዓ ንክንወሃብ ክገብር ኣለዎ። እቲ ንሕና ንደልዮ ማለት ኣብ ሕዚ ምስ ኤርትራውያን እቲ ሓንቲ ነገር ክፈልጥዋ ዘለዎ ፈታዊ ጸላኢ ኤርትራ ኮነ ብደም ተጋሩ ትድሕን ኤርትራዊት እያ። ነጥፍኣ እምበር ኣይነድሕናን ኤርትራ። እዚኣ ክፈልጥ። ከምታ መጺኹም ደፊርኩምና ቦርደርና ጥሕሱ ህዝብና ዝጨፍጨፍ ቤተክርስትያንና መስጊድና ከምታ ጨፍጨፍኩምና መጺና ንዓኹም ነጥፈኩም እምበር ንዓኹም ክነድሕነኩም ኣይንኽእልን። ሓደ ሓደ ኤርትራውያን ዝዛረብዎ በተለይ ሓደ ጽናሕ፣ ድምጽኻ ርሒቑ ኣሎ። ሓንሳእ ይትለ ደዊሎም መስለኒ ድምጽኻ ርሒቑ። ሓንሳእ ይትለ ድምጽኻ ርሒቑ። ሓንሳብ ሓንሳብ እንታይ ኢልካ ሕጂ ድገማ። ኢሞስ መሰንጀር ስለ ድገማ እታ መጠረሽታ ሓሳብ ሓደ። እወ፣ ሕዚ ማንም ፈታዊ ጸላኢ ኤርትራውያን ክፈልጡ ዘለዎም ንሕና ኣብዚ ሓደ ሓደ ኤርትራውያን ኣዝመርቲ ኣለዉ። ሓደ ሓደ ኣብ ዩጋንዳ ገለ ሓደ ወድስ ትግራዋይስ ንኤርትራዊ ዝስዋእ ዘሎ ንኤርትራ እዩ ዝስዋእ፣ ንሕና ንኤርትራ ኢና። ንኤርትራ ይስዋእ ዘሎ ዋይ ውርደት። ሓንሳእ እንዶ ሓንሳእ ይትለይ ሙና ሓንሳእ ይትለይ። ዘለና ንኤርትራ ይስዋእ ዘሎ ትግራዋይ ኢሉ ኢሉ ተዛሪቡ ኣለዎ ኣብ ሚድያ ሓደ ቦታ። ኣበይ ምዃኑ ኣይፈለጥኩን፣ ግን ክፈልጥዎ ኣለዎም። ብዙሕ ተኸታተልቲ ስለ ዘለዎ እዚ ክፈልጥዋ ዘለዎ ንሕና ንስዋእ ዘለና ዓባይ ትግራይ ጠንካራ ናይ ኣፍሪካ ጎለን ንምፍጣር ምስ ባሕራ ማለት እዩ። እቲ ቀይሕ ባሕሪ ይግበአና እዩ ክፈልጥ ኣለዎ። ተተሓዘ እኳ ኢሉ ማንም ጨላ ፈጣሪ እቲ ኣብ ኣምሓራ ክልል ዘሎ ዓባይ መሬትና ክንብፅ ዓፋር ዘላ ማንም እስር ብቁፅር ክነምፀን ኢና። እዚ ሓወይ ሓፍተይ ንሕና ኣይንሰርሕ። እዚ ሓደ ክፈልጥ ኣለዎ ማለት። ካልኣይ ከዓ እንታይ ከምታ ደፊርኩምና መፂኹም ኣሕዋትና ዝጨፍጨፍኩም ዘበሳበስኩም መስጊድና ቤተክርስትያንና ዘበሳበስኩም ኣቐሽትናን ሸኻትናን ዝቐተልኩም ኤርትራውያን ንስኻትኩም ታሪካዊ ፀላእትና ኢኹም። ከምታ ከማ ዝገበርኩና ከዓ ክነጥፈኩም ኢና። ደምና ክንምልስ ኢና። እዚኣ ክፈልጥ ኣለዎ። እዚ ሕውነት ገለ ዝብል ሰብ እንተሃልዩ ከዓ ትግራዋይ ቁፅሪ ሓደ ካብኣቶም ፈሊና ዞም ፀላኢ ኢና ንርእየካ። ክነጥፈካ ኢና ወይ ክንጠፋፋእ ኢና ወይ ንስኻ ትነብር ወይ ንሕና ወይ ሓወይ ዝብል ክነብር እዩ ወይ ንሕና ፀላእትና ደምና ክንምልስ ኢና ዝብል ኣብ ትግራይ ክነብር እዩ። ከምታ ከጥቁና ዝመፁ ክነጥፍኦም ኢና። እዚኣ ክፈልጥ ኣለዎ ማንም ፈታዊ ፀላኢ ሳዕዲ ክፈልጥ ኣለዎ። እዚ እዩ ንስኹም እንዳመፃኹም ንሳዕዳ ከምዚ ከምዚ ትብልዋ ዘለኹም ተጋሩ እያ ተኾንኩም እዩ ኣይኮንኩምን እየ ዝኣምን። ግን ተኾይንኩም ግን ንስኹም ቁፅሪ ሓደ ናይ ህዝቢ ትግራይ ፀላእቲ እዮም፣ ባንዳታት እዮም። ካብቶም ባንዳ ካብ ኣብርሃም በላይ ንላዕሊ ኢና ንሪኦኩም፣ ፀላእትና ምኳኑ ንሪኦኩም ማለት እዩ። ተወዲኡ እዚ። እቲ ዘይፈልጥ ዘይነቕሐ ትግራዋይ ክነቅሕ እዩ እምበር ሳዕዳ ናይ ባዕላ ስራሕ ዘለዋ ምንም ዘየኽፈላ ከምቲ ንስኻትኩም እንዳተኸፈለኩም ዝዛረብ ሰብ የለን። ወሪድና። ግን እቲ ዘይነቕሐ ትግራዋይ ክነቅሕ ክልብም። ኣልሓምዱሊላህ ኣልሓምዱሊላህ፣ እንኳዕ ካብ ማንም ሳንቲም ንቕበል ኣይኮና። ኣልሓምዱሊላህ፣ ኣነ ብጣዕሚ እየ ሕጉስቲ ብኸምኡ ከማነይ። ንስኺ ከዓ ሓደ ነገር ከዓ ነገር ንስኺ ጅግና ኢኺ። ዓረባት ንክፈልጡ ዝገበርክ ኢኺ። ብጣዕሚ ተፀጊምና ዝነበርና ዓረባት ንክፈልጣ ንስዑድ ዓረብ ናይ ድሮናት ገለ ሓገዝ ንከይገብራ ብዙሕ ብዛዕባ ትግራይ ንክፈልጣ ዓብዪ ኣስተዋፅኦ ዝገበርክ ኢኺ። ቀፅሉ ከዓ። እዚ ከዓ ክትሓፍርሉ ክተብሉ ዘይኮነ ጠንኪርኪ ኺዲ። ህዝቢ ክፈልጠሉ ቁፅሪ ሓደ ናይ ህዝቢ ትግራይ ፀላእቲ ኤርትራውያን እዮም። ናይዛ ኩላ ትፈልጡ ኣለዎም። ናይዛ ኩላ ጨፍጫፍ ኢንጂነራት መሃንዲሳት ዝነበርኩም ኤርትራውያን እዮም። ኣብ ደገም ኣብ ትግራይ ውሽጢ ኮይንኩም ኣብ ኤርትራ ኮይንኩም ኣብ ኣዲስ ኣበባ ኮይንኩም ዝሃንደስኩማ ንስኹም መረጃታት ኣብ ኢድና። ስቲል ሕጂ እውን ምክንያቱ ግዜና እዚ ሕዚ ማንም ትግራዋይ ከምዚ ተሓጊዝካ ገለ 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 ዋላ መናምን ገለ በል ንሕና ማንም ኣይሰምዐካን። ጨኪና ኢና። ህዝቢ ትግራይ ኣብዚ ሰዓት ጨኪን እዩ። ኣብ ገዛ ኣቲኻ ኣርባዕተ ሓሙሽተ ቆልዑ ጨፍጪፍካ ቀቲልካ ኤርትራውስ ሕዚ ኣሕዋትና ኢና ገለ ዝብል ትግራዋይ ተሃሊኻ ካብቶም ተጋሩ ዝተጨፍጨፉ ጨፍጨፍቲ ደሞም ኣዕፅምቶም እና እዚ እዩ እቲ ዘለኹዮ። ብደንቢ ጠንኪርኪ ቀፅሊ ዝሓፍተይ፣ በርትዒ። የቐንየለይ። ኣላህ ይባርክ። በቃ ኣብዚ ንላዕሊ ምንም ክንብል ኣይንኽእል። ዝኾነ ግዜ ከዓ ባዕሉ እቲ ህዝቢ ትግራይ ከዓ ዘመስግነኪ ግዜ ክህሉ። ኧረ ፀግም የለን። ኣነ ጥራይ ኣብ ሰላም ጥራይ ንርኣዮ ህዝበይ እምበር ካልእ ዋላ ሓንቲ ካብኡ ዝዓቢ ታእሽሙ የለን። ክመፅእ እዩ። ባዕሉ ኣጠንኪርኪ ቃልሲ ቀፅሊ። ያ። የቐንየለይ ኢንጂነር ሓድሽ። እሺ። ብጣዕሚ እየ ዘመስግን ዕድል ስለ ዝሃብክኒ። የቐንየለይ፣ የቐንየለይ። ሳዕድየ፣ ጽቡቕ። ኣጆኺ በርትዒ። ሕራይ፣ ሕራይ ዝሓወይ። ብሩኽ ምሸት። ብሩኽ ምሸት፣ ሕራይ። ወሰላም ዓለይኩም። ወዓለይኩም ሰላም። እሺ፣ የቐንየለይ። እሺ፣ ቻው። ያላ፣ ታንክ። ቻው። ያ፣ ምኽንያቱ ባዕሉ መፂኡ ሓሚሱና እምበር ኣይሓሰብናዮን ነርና ንሕናስ ብዛዕባ ከምስታት ክንዛረብ ከማን በቃ በዚሑና በቃ። ርእሲ ዘሕምም። ደሃብ ኣርኣያ። ድሕሪኡ ሙና ክበኪ እየ፣ ድሕሪኡ በቃ ክንዓጽ ኢና። ሞራል ግበሩ ንኽብል እየ ኣነ ኣትየ። We don't care about። ሃሎ፣ ሃሎ። Don't care about። ሃሎ ኡስታዛ፣ ሰላም። ሰላም፣ ሰላም። ያ፣ ብጣዕሚ መደብ ኩሉ ሻዕ ይከታተሎ እየ። ንፍዕቲ፣ ጽቡቕ እዩ እቲ መደብኪ። ብጣዕሚ ዝጠቅም ኢኺ፣ እቲ ሓቂ ክኸውን ዘለዎ ባይታ ዘሎ ኢኺ ትዛረቢ። እቲ ኣርእስትኺ እኳ ኣጆና፣ ሞራልና ኣይነውድቕ ዝብል እዩ ነይሩ፣ ግን እቲ ሓደ መፂኡ ሕጂ ነቲ ዘረባ ቀይርዎ ፀኒሑ። ኣብ ክልቲኡ ክዛረብ ደስ ይብለኒ ማለት እዩ። እንታይ እዩ፣ ሓቂሲ ብእግራ ተቐበርካያስ ብርእሳ ትወፅእ። ሕጂ ሸፊንካ ዝግበር ዋላ ሓደ የለን። ብመሰረቱ እዞም ከምዚ ገይሮም ዝሓባብኡ ዝሸፋፍኑ ዘለዉ ፀገም ስለ ዘለዎም እቲ ናታቶም ሽግሮም ንኽሽፍኑ ደኣ እምበረይ ነቲ ትግራዋይ ሓልዮምሉ ኣይኮኑን። ሕጂ እዚኣቶም ከዓኒ መናቆርቲ እዮም። ትግርኛ ስለ ዝፈልጡ ፅቡቅ ገይሮም እቶም ኣምሓር ደኣ ከማ ዘይገብሩ ኣብ ማእከል ናይ ትግራዋይ ኣትዮም ደኣ ዘይሓናፍፁ። ሕጂ እዚኦም ፅቡቅ ገይሮም ትግርኛ ስለ ዝኽእሉ ተጋሩ ተመሲሎም ነቲ ለዋህ ዝኾነ ህዝቢ ትግራይ ከተዓሻሽውዎ፣ ነቲ ደይፈልጦም ከተዓሻሽውዎ። ደሃብ እየ እሞ ዝበሃል፣ ሽመይ ደሃብ ኣርኣያ ይበሃል። ኣብ ኣሜሪካ ሚኔሶታ እየ ዝቕመጥ። ነዚ ዝሰምዕዎ ኩሎም ክፈልጡ ምእንትን ማለት እዩ። ኣጋጣሚ ቪድዮ ተዝገብር ደስ ምበለኒ፣ ግን ደሓነይ ካልእ መዓልቲ ክገብር እየ። እዚኦም ግን ሓደ ነገር ክፈልጥ፣ እዚ መንእሰይ፣ እዚ ወለዶ ትግራዋይ ክፈልጥ ዘለዎ ነገር እንታይ እዩ? ማንም ፅልኢ ዝዘርእ ሰብ የለን። ንዕሞ ተባእሱ፣ ንዕመተ ሕማቕ ነገር ግበሩ ተጋሩ ዝብል ሰብ የለን። እንታይ ደኣ እቲ ሓቂ ግን ክንገር ኣለዎ። ንውላድክሲ፣ ንውላድኪ ኣብ ዝኾነ ቦታ ወይ ኣብ ትምህርቲ ቤት ክኸይድ ከሎ ድዩ፣ ናብ ዝኾነ ይኹን ናብ ኣዕሩኽቱ ክፃወት ከሎ ድዩ፣ ወለድና ከምኡ እንዳበሉ እዮም የዕብዮምና። ኣብ ከምዚኣ ኣይትቕረብ፣ ምኽንያቱ ከምዚ ኣላ፣ ከምዚኣ ክትጎድኣካ እያ፣ ከምዚኣ ክትሃስየካ እንዳበሉ እዮም ካብቲ ክጎድኣና ዝኽእል ነገር እናፍለጡ ክንእለይ ዝገብሩና። ከምኡ ገይሮም የዕብዮምና ማለት ንትፈትዎ ከዓኒ ትነግሮ ኢኻ እቲ ሓቂ። ንስኺ ከዓ እቲ ሓቂ ኢኺ ትነግሪ ዘለኺ፣ ፅቡቕ ኢኺ ጌርኪ ዘለኺ። ስለዚ ነዚ ንምሽፋን ግን ተጋሩ ተመሲሎም ዝዛረቡ ዘለዉ ሓሰውቲ ንባዕላቶም ምስምማዕ ስለ ዘይብሎም፣ ንባዕላቶም ሕብረት ስለ ዘይብሎም፣ ኣብ ሓሶት ስለ ዝነብሩ፣ ኣብ ቀልዓለም ስለ ዝነብሩ ዘለዉ ፋሕ ኢሎም ክሰማምዑን ክተኣማመኑን ነንሕድሕዶም ስለ ዘይክእሉ ነቲ ትግራዋይ ከዓ ከምኡ ክገብርዎ ደልዩ ኣለዉ። ኣነ እዚ ነገር እዚ ክሰምዖ ከለኹ ብጣዕሚ ይሕመኒ ኣሎ። ብጣዕሚ ስምዓኒ፣ ከምቲ ንዓኺ ዝስምዓኪ ዘሎ ይሕመና፣ ብዙሓት ይሕመና ኣሎ እዩ ናታቶም ጉዶም ንፈልጥ ሰባት ማለት እዩ። ስለዚ ነቲ ለዋህ ፅቡቕ ገይሩ ዘይፈልጦም ሚስኪን ዝኾነ ትግራዋይ ግን ጥዑያት ተመሲሎም ንእሽተይ ነገር እንዳዘረቡ ድዮም፣ ንእሽተይ ህያብ እናሃቡ ድዮም፣ ኣብ ማእኸል ፍቕሪ ናይቲ ትግራዋይ ንምዝራግ እዩ እቲ ዕላማ መጀመርታ። ነቲ ሓድነት ንምብታን እዩ እቲ መጀመርታ እቲ ዕላምኦም ማለት እዩ። ስለዚ ነዚ ሓሳቦም ናይ ምፍሻል ናይ ምብታን ከይኮነ ከሎ ከዓኒ ኣቐዲምካ ነቒሕኻ ናይ ምፍራስ ከዓኒ ሓላፍነት ናይቲ ትግራዋይ እዩ፣ ናትኪ ናተይ ናይ ካልእ ማለት እዩ። ስለዚ ነዚኦም ነቒሕኺ ምሕላውኪ ንግዚኡ ዋጋ ከኽፍል ይኽእል እዩ፣ ኩሉ ስጋዕ ፅቡቅ ገይሩ ዝፈልጥ ማለት እዩ። ፅቡቅ ንዝገበረልካ ምቅዋም ማለት ከም ዘይኮነ ንሕና ተረዲእና ኣሎ። ብፍላይ እቶም ኣብ ኤርትራ ተወሊድና ዝዓበና ተጋሩ ፈሊጥናኪ ኣለና። ንኩልኩም ፈሊጥናኩም ኣለና። ብዛዕባ እዚኣቶም ትዛረቡ ዘለኹም ተጋሩ ንሕና ተረዲእና ኣሎ ፅቡቅ ገይሩ። ዋላ ኣይንዛረብ ወፂእና ኣፀቢቕና ነቲ ሓሳብኩም ተረዲእና ኣሎ። ምክንያቱ ንሓደ ክልተ ሰለስተ ኢልካ እሞ ከዓኒ ዘይጠቅም ነገር ስለ ዝገበሩ ብዋጋ ትግራዋይ ምፅዋት ዝበሃል ነገር ንሕና ኣይንድግፎን ኢና ማለት። ስለዚ ንስኺ ትገብርዮ ዘለኺ ስቱዛ ብጣዕሚ ፅቡቅ እዩ። ኣይትስምዕዮም። ውዒላ ሓዲራ ኩላ ክትወፅእ እያ። ኩሉ ክግለፀሎም። ድሮ ከማን ፈሊጦምዎም ኣለዉ ተጋሩ። ድሮ ከማን ፈሊጦምዎም። ለባማት፣ ህዱኣት፣ ቀስ መስተውዓልቲ፣ ቀስ ኢሎም ስርሖም ዝሰርሑ ስለ ዝኾኑ ደኣ እምበር ስቕ ኢሎም ሰብ ናይ ምዝንጣል ከዓ ክስታይ ስለ ዘይብሎም ስለ ዝኾኑ ደኣ እምበረይ ፈልጥዎም ከዓ ኣለዉ እዮም። ዘይተፈለጡ ኮይኖም ኣይኮኑን። ግን እዚኣቶም ዝገብርዎ ዘለዉ ሓድነት ንምብታን እዩ። ስለዚ ነዚ ሓድነት ክሕለው ኣለዎ። ዝቐርበካ ሓውኻ ትግራዋይ እዩ፣ ትቐርበካ ሓፍትኻ ትግራወይቲ እያ። ዋላ ምስ ፀገማ እንዳተማኸርኩም እንዳተመዓዓድኩም ብግልኹም ብውሽጢ መስመር እንዳተዘራረብኩም ሓውኻ ሓፍትኻ ሕማቅ ክገብር ክትሪኡ ከለኹም ከማነይ እንዳመኸርኩም እምበር ጠቅላላ ነዚኣቶም ዕድል ኣፍ ደገ ትበሃል ክትህብዎም የብልኩምን በሃሊት እየ ኣነ ማለት እዩ። ምክንያቱ ዝወዲ መፅዩ ሓሳብና ናብ ካልእ ቀይርና ራእዮም ተተግባራቶም ስራሕ ሰይጣን ከም ዝሰርሑ ማለት እዩ። ስለዚ እዚ ክትነቕሕሉ ክትክእሉ ኣለኩም። እዚኦም መን እዮም? ንትግራዋይ ፈትዮምዎ ማለት ድዮም? ኣይኮኑን። ስለዚ እቲ ሓቂ ክዝረብ ኣለዎ። መደብ ተገይሩ እዚ ፅልኢ ምዝራእ ኣይኮነን። እንታይ ደኣ እቲ ጀነሬሽን ብሕጂ ዘሎ ትግራዋይ ክነቅሕ ክነቅሕ ምእንትን ክንገር እዩ። ኣነ ብነብሰይ ኣነ ከማን ባዕለይ ነዚ ነገር እዚ ክነቕሓሉ ክተግሃሉን እየ ዝደሊ ማለት እዩ። እዚ ብሕጂ ዘሎ ኣብ ትግራይ ዘሎ ወለዶ ፀላኢኡን ፈታዊኡን ክፈልጥ እንታይ ንክገብር ንክጥንቀቕ ካልእ ኣይኮነን። ከይዱ ሕነ ክፈዲ ክፉእ ነገር ከምቲ ናቶም ክገብር ኣነ ደሃብ ሓንቲ መዓልቲ ሕማቅ ግበርዎም ኢለ ይፈልጥ፣ ከምዚ ክንገብር ኢና ኢለ ይፈልጥ ኢለ ይፈልጥ ኣይሰማዕኩን። ፍጹም ኢለ ኣይፈልጥን። ምክንያቱ ንሕና ናና ስነ ልቦና ከምኡ እውን ኣይኮነን ክነግረኪ። ዋላ TDF እውን ሕማቅ ገይሮም ከይኾኑ እዚ ኩሉ ብዛዕባኣቶም ሕማቅ ከውፅኡ እንከለዉ ክንደይ ኢና ንጥንቀቕ ገይሮም ኣይኾኑን ኢልና ኢና ስለ ንኣምን። ምክንያቱ ኣሕዋትና ናህና ልቢ ስነ ልቦና ስለ ዘለዎም ስለ ንፈልጥ እንዲዮም ርኢኽዮ እዚ ቆልዓ ክሕረድ እንከሎ እንታይ ሽሙ ምሩኸኛ ኢሎም ከመይ ገይሮም ሓሪዶሞ ርኢኽዮ። ናይ ትግራይ ኣብ ናይ TDF ዝቕበልዎም ዘሎ ምሩኸኛታት ከዓ እንታይ ይገብርዎም ኣለዉ ትርኢ ኣለኺ። ተረዲእኪ? ስለዚ ሲ ንሕና ዘይኮነ ግበሩ ይንብልን ግን ካብ መጠን ንላዕሊ ስቕ ኢልካ እዚ ቅዱሳን ክትከውን ግን ድማ ኣይትኽእልን ኢኻ። ምስ ሸያጢን እንዳነበርካ ቅዱሳን ክትከውን ኣይትኽእልን ኢኻ። ሰባት እቶም ከምኣ ዝገብሩ በይኖም ከይዶም ይቀጥቀጥዋ፣ ኣብ በይኖም ይተሓረድዋ ተደልዮም ከምኣ ኢሎም እንዳተኸትከቱ ክነብር ዝደሊ ተሃልዩ ንባዕሉ ጥራሕ ይግበራ እዚኣ ንበይኑ ይሸከማ ማለት እዩ። ስለዚ ግን ነቲ ዘይፈልጥ ለዋህ ሚስኪናይ ሰብ ግን እዚ ምንቃሕ ማለት ምንጋር ማለት ጌጋ ኣይኮነን። ደሓር ግን እዚ ማለት ግን እቲ ወለዶ ፈሊጡን ነቂሑን ካብ ክፉእ ነገር ካብ መን እዮም መን እዩ እንታይ እዩ ክጎድኦ ዝኽእል መን እዩ ሰላሕ እናበለ ሕማቅ ነገር ክገብሮ ዝኽእል ናይቲ ስነ ልቦና ናይ ትግራዋይ ኣፅኒዑ መን እዩ ኣታክ ክገብሮ ዝኽእል ፈሊጡ መሪፁ ድሌቱ ክገብር ይኽእል እዩ። ይመርፅ። ኣምላኽ ከማ ምርጫ እዩ ዝህበካ። እዚኣ ነዚኣ ናላ እዚኣ ናይ ሰይጣን እያ እዚኣ ከዓ ናተያ እንታይ ትመርፅ ኣየገድደካን እዩ። ስለዚ ንስኻ ነቲ ዝፈትዎ ምርጫ ኢኻ ትህቦ። ምርጫ ጌርካ በቃ በየን ትኸይድ ማለት እዩ። እዚ ማለት ግን ኩሉ ኤርትራዊ ሕማቅ ማለት ግን ኣይኮነን። ኣለዉ ክንደይ ጥዑያት ናይ ብሓቂ ኣለዉ ብውሽጦም ዝጉዩ ብዙሓት ኣለዉ። ግን እቶም ክፉኣት ግብሪ ዝገብሩ ዘለዉ ግን እቲ ናታቶም ከውርስዎ ነዚ ትግራዋይ ዘይባህሪኡ ከውርስዎ ዝፅዕሩ ዘለዉ ኣብ መንጎ ኣሕዋት ኣቲኻ ባእሲ ምዝራእ ብፍላይ ሎቕመፅመፅ እናበልካ እዚ ነገር እዚ ብጣዕሚ ይከታተሎን ይዕዘቦን ኣለኹ ነዊሕ ግዜ። ግን ብጣዕሚ እዩ ዘጉሂ። እዚ ትግራዋይ ክነቕሓሉ ኣለዎ። ብስነ ስርዓት ክስራሓሉ እንድዩ። ብስነ ስርዓት ፍቅሪ ዝደሊ ሕውነት ዝደሊ እንተ ደኣ ሃልዩ ብግልፅነት ብስነ ስርዓት ዝገብሮ ዘሎ ግብሪ ገዲፉ በቲ ተጠዊኻ እንዳሓገዝካ በቲ ተጋሩ ዓጋመ እናበልካ እንዳተፃረፍካ እናነዓቕካ ኣይኮነን። ካብ ውሽጥኻ ትዕቢትካ ደርቢኻ ካብ ውሽጥኻ ዘለካ ፅልእን ንዕቀትን ደርቢኻ ሽዑ ኢኻ ኣብቲ እንታይ ዝበሃል ክትመፅእ ትኽእል። ብድሕሪኡ ግን ነዊሕ እንድዩ ናይዚ ከምዚኢታት ተተዛሪብካሉ ብዙሕ እንዲኻ ክትዛረብ መደብ ጌርካ ትዛረበሉ ይሓይሽ። ኩሉ እኮ ሰሰዓት ኣለዎ። ኣብዚ ሰዓት እዚ ትዝረበሉ ኣብዚ ሰዓት ዝኸውን ሲ ኣብዚ መፂኦም እዚኣቶም ንዓና ዕድሚኦም ሙሉእ ዘለኣለም ዝፀርፉና ዘዋርዱና ነበሩ ሲ ሕጂ ኣሕዋትና በሉ ኢልካ ንዓና ከገድዱና ምድላይ እኮ እዚ ሓደ ካብቲ ዓብዪ ንዕቐት እዩ ንባዕሉ። ንዕቐት ስጋብ ክንደይ ናይቲ ህዝብና ንዕቐት ከም ዘለዎ እዩ ዘርእየኪ። ህዝቢ ትግራይ እኮ ኣሕዋትና ካብ ዝብሎምስ ክንደይ ዘመኑ ሓወይ እንዳበለ ኣይ ሓወይ እናበለካ ሓወይ ዝብል ህዝቢ ብሩኽ ህዝቢ ኣምላኽ መመሊሱ ይባርኮ። ለዋህ ትሑት ህዝቢ እዩ ህዝቢ ትግራይ። ግን ሓወይ እንዳበለካ ከዓ እምብለይ እንድሕር ደኣ ዝብል ኮይኑ ንኩሉ ገደብ ኣለዎ። ኣይደልን ንዝበለ ምንም ክትገብሮ ኣይትኽእልን። ሓደ ነገር ግን ክብል ዝደሊ ተጋሩ ዝኾነ ይኹን ቀዳምነት ነቲ ሓውኹም ቀዳምነት ነታ ሓፍትኹም ዋላ ዝገበረት ትግበር ዋላ ዝገበረ ይግበር ተዘራሪብኩም ብውሽጥኩም ደኣ ትፈትሕዎ እምበረይ ነዚኣቶም ነቲ ናታቶም ኣማስሉና ከምቲ ባህሪና ምሰሉ እናበሉ ናቶም ባህሪ ጎቲቶም ናብቲ ሕብረተሰብ ዘምፅዎ ዘለዉ ምፍልላይን ዘይምትእምማንን ኣብ መንጎኻ ክህሉ ዝግበር ዘርእዎ ዘለዉ ክፉእ ክርዳድ ዝኾነ ዘርኢ ነዚ ምጥንቃቕ ብጣዕሚ ኣድላዪ እዩ። ካልእ ግን ኣብቲኣ ኣጆና ዝበልክያ ግን ክዛረብ ከዓ ዕድል ስለ ዝረኸብኩ ማለት እዩ። ኣጆኻ ህዝቢ ትግራይ ብፍላይ ኣብ ወፃእ ዘሎ ሰብ ማለት ዝሰምዓና ዝኽእል ንሱ እዩ። ኢንተርኔት ዘለዎ ማለት እዩ። ሞር ንዑ እቲ መልእኽቲ እዚ ዝኸውን ዘሎ ስነ ልቦና ናይ ትግራዋይ ዳውን ንምግባር ከመይ ከም ዝቐነና ባዕልና ንፈልጦ። ክንበልዕ ኣይከኣልና፣ ክንሰቲ ኣይከኣልና፣ እዚ ኣጋጢሙ ዝቐነየ ብፍላይ ጭካነ ማለት እዩ። ስለዚ ሕጂ እውን መሊስካ ሓሪንካ ሕቆኻ። ምክንያቱ እዚ ብዚ ዘሎ ሓይሊ እንተ ደኣ ጥዕዩ፣ እቲ ክበልዕ ክሰቲ ቁሩብታ ናፅነት ዘለዎ ህዝቢ እንድሕር ደኣ ጥዕዩ እዩ ነቲ ኣብ መከራ ዘሎ ከዓ ንሓይሊ ክኾኖ ዝኽእል ማለት እዩ። ስለዚ ኩልኻ ተለኻኸም በቲ ብጥይትን ብጥሜትን ህዝብና እናረገፈ ኣብዚ እውን ሰብ ክሓምምን ክመውትን ክጭነቕን ስለ ዘይብሉ ኣጆኹም እየ ክብል ዝደሊ። ኣጆና፣ እግዚኣብሔር ምስ ህዝቢ ትግራይ እዩ ዘሎ፣ ምሳና እዩ ዘሎ። ኣምላኽ ኩሉ ግዜ ወገን ሓቂ እዩ። እዚ ነገር እዚ ንምውፃእ ንናይ ትግራይ መከራ መወድኢ ከምዚ ኢሉ ኣይክቕፅልን እዩ። ስለዚ ሓንሳብ እናሓዋራን ሓንሳብ ንመወዳእታን ናይ ትግራይ መከራ ዝውዳእሉ ምዃኑ ኣፀቢቕና ክንፈልጥ ኣለና። ከምዚ ኢሉ ኣይክቕፅልን እዩ። ምክንያቱ እቲ ወለዶ እውን ነቒሑ መን ፀላኢ እዩ መን ፈታዊ እዩ ፈሊጡ ኣሎ እዩ። ስለዚ ነዚ ሓፃር ግዜ ግን ንሓድሕድና ኣጆኹ ኣጆኹ እንዳተባሃልና፣ ብፍላይ ከዓኒ መድረኻት ተዝፍጠር ናይ ውሽጥኻ ተንፍሰሉ፣ ሓሚሙ ዘሎ ሓውና ከመይ ኣሎ፣ ኣብ ዝተፈላለዩ ቦታ ብምንታይ ይሓልፍ ኣሎ መዓታን ክፍለጥ ክሕገዝ እውን ማለት እዩ። ኣብ ከከባቢና ዘሎ ሓውና ከመይ ጌርና ንድግፎ? ክንደይ ፋሚሊ ዘይብሉ መንእሰይ ኣብ ገዝኡ ተዓፅዩ ዝቁዝም ዝበኪ ዝሓዝን ክፉእ እናረኣየ ናይ ህዝቡ ኣይክሰኣንን እዩ። ስለዚ ነዚ ነገር እዚ እውን ተዝስራሓሉ ኣነ ደስ ይብለኒ። ናይ ኣጆኻ ኣጆኻ ሓፍተይ ኣጆኻ ሓወይ ዝበሃለሉ መድረክ ተዝግበር፣ ንሓድሕድና ንፀናናዓሉ ንደጋገፈሉን ኣብ ሓደ ከተማ ተሃሊና ንንሕድሕድና ንረአአ፣ እንታይ ይኸውን ኣሎ ሓውና፣ ንምንታይ ትሓልፍ ኣላ ሓፍትና፣ ብጣዕሚ ንረአአ። ኣብ ርሑቕ እንተኾነ ብከምዚኢታት እንዳገበርና ንደጋገፍ። ኣጆኹም ክትሓልፍ እያ ትግራይ፣ ክትስዕር እያ ትግራይ፣ ክትዕወት እያ። እግዚኣብሄር ምስ ትግራይ ኣሎ። እግዚኣብሄር ትግራይ ሓቂ ሒዛ ስለ ትቃለስ ዘላ እቲ ውግእ ከዓ ናይ እግዚኣብሄር፣ እቲ ውግእ ናይ እግዚኣብሄር እዩ። ኩሉ ረቢ ዓወት ከዓ ናይ ህዝቢ ትግራይ ድማ ኩሉ ብሓይሊ ረቢ ክንዕወተሉ ኢና። በቃ እቲ ህዝቢ ብሓቂ ስጋብ ተበደለ ረቢ ከዓ ምስ ተበደለ እዩ፣ ምስ ዝኾነ ተበደለ ህዝቢ እዩ፣ ኩሉ ግዜ ኣብ ጎኑ እዩ። ስለዚ ብጣዕሚ እየ ዝምስግን ዳሃበ፣ የቕንየለይ። ፅቡቕ ርእቶ ለጊስክና፣ ብጣዕሚ እየ ዘመስግን፣ ክብረት ይሃበለይ። እሺ የቕንየለይ። እሺ እሺ ቻው። እቲ ኣብ ውሽጢ ኮንካ ፊትና ምግባር እሱ እቲ ዝኸፍአ። ረብል ዓለሚን ከማን ኣብ ቁርኣን ከምኡ ኢሉ፣ ኣልፊትና ኣሸድ ምን ልቀትል። እቲ ፊትና ወይ ድማ ነቲ ሰብ ሓዊ ምእታው ኣብ መንጎ ንሱ እዩ እቲ ዝኸፍአ፣ በቃ እቲ ዝኸፍአ ዝግበር ዘሎ። ሙና ክድውለልኪ እየ፣ ድሓር ከኣ ቅያ ክበኪ እየ። ኣነ ኣይፈልጠኩምን ሕጂ ደውልና ትብሉ ዘለኹም። ሃሎ። ኣሎ፣ ሰላም ዓለይኩም ኡስታዛ። ወዓለይኩም ሰላም ወረሕመቱላሂ ወበረካቱ። ከመይ እኒአኺ? ደሕና ዲኺ? ኣልሓምዱሊላህ፣ ከመይ ኣለኺ? ደሕና እየ፣ ኣልሓምዱሊላህ ረብል ዓለሚን። ይከታተለኪ ጸኒሕና። ጽቡቕ ፕሮግራም። እስኪ መጺኺ ያው ሞራልና ኣይንውድቕ ገለ መለ። እወ፣ ኣነስ ነቲ ህዝብና ሞራል ንምሃብ ይወን እየ። ምክንያቱ ኩሉ ሰብ ኣብ ጭንቀት ስለ ዘሎ፣ በቲ ናይ ደብደባ ይሰምዕ፣ በቲ ተሓሪዱ መንእሰይ ቆልዓ ርኢና ውዒልና። ብጣዕሚ በቃ ሕማቕ ኢና ውዒልና ሓዲርና ትማሊ ሎሚ። ሕጅስ በቃ ኣጆና ክብል ኢለ እየ ኣትየ። እዋ ትኽክል ኣለኺ። ዝተማረኸ ሓይሊ ላይ ሓርድዎ ኣለዉ እዮም። ሕጂ ንሕና እንታይ ክንገብር ኣለና? በተለይ ብፍላይ እቲ ናትና ሓይሊ ማለት ክጭክን ኣለዎ ኢለ እየ ዝኣምን። ንሳቶም ከምዚ እንዳሓረዱና ከም በጊዕ ደቂሶም ማሪኾም እንዳሓረዱ ንሳቶም ምሩኻት ክሕንቀቑ የብሎም። ሕጂ ናያቶም ምሩኽ ዝተወቅዐስ ክንደይ 20 ዝኾነ ጠቕሊሎም ብዝኾነ ፃዕዳ ጨርቂ ዝተወግአ ከምዚ እንዳገበሩ ዝተማረኸ ከምዚ እንዳገበሩ ከምዚ ክኸውን የብሉን ኢለ እየ ዝኣምን ኣነ። ግቡእ ኣይኮነን። መሊሶምስ ወላ እቶም ሚድያታት ናትናሲ መሊሶም ንባዕልናስ ዝወቕዑና ተመሊሶም ነቲ ትግራዋይ ልቡ ይትንክፍዎ። እዚ ኩላይ ሰብ እንዳቐተሉ ምሩኽ እንዳሓረዱ እሞ እዞም ሓይልታት እዚኦም እኮ ናብ ትግራይ እንድሕር ኣትዮም መዓት ሰብ እዮም ክሓርዱ ነይሮም። ናይ ኢትዮጵያ መከላከያ ሰራዊት ልክዕ ከም ናይ ኤርትራ ዝፈላለየሉ መንገዲስ የብሎም። እቲኦም ይቐትሉ፣ እቲኦም ይቐትሉ። ፅልኢት ኣለዎም ኣብ ልዕሊ ህዝቢ ትግራይ፣ ዝፈላለየሉ መንገዲስ የለን። ሕጂ እዞም ሓይልታት እዚኦም ስግር ኢሎም ብቆቦ ገይሮም በላማጣ ተኣትዮም መዓት ሰብ እዮም ክጭፍጭፉ። እዚ ትውልድ ግን ሕጂ እዚኦም እዚ ኩላይ ወታደር እንዳማረኽካ እንዳቐለብካ እንዳብልዕካ ካብኡ ቀፂልካ እዚ ኩላይ ሕንቃቐ ኣብ ሚድያ እዚ ግቡእ ኣይኮነን። ካልኣይ ነገር ንዓና ንተጋሩ ሞራልና ይወቅዓና ኣሎ። ካልኣይ ነገር ደሞ እንደዚ ትሕትና ኣየድልን። ክቐትሉና እዮም መፂኦም፣ ክሓርዱና እዮም መፂኦም፣ ክዋግኡ መፂኦም ይብልዎም። ክቐትሉ ክሓርዱ እዮም መፂኦም። ኣብ ትግራይ ተፃእቲ መዓት ሰብ ምውድእና ነይሮም። ካዛ ህዝቢ ትግራይ ብምሉእ ህወሓት እንዳበሉ ሓይልታት፣ ህዝቢ ትግራይ ብምሉእ ህወሓት እዩ። ንህዝቢ ትግራይ ኢትዮጵያዊ ክንገብሮ ኢና ዝብል ሓይሊ ናይ ኢትዮጵያ እዚ እዩ ዘይበሃል መቕፃዕቲ እዩ ክወሃቦ ዝግባእ ብውሽጢ ተኺሎም። እንድሕር ዘይኮነ ከዓ ክንደዚ ሕንቃቃ የድልዩ። ንሕና ጨኒቑና እኳ እቲ ንምንታይ እዩ ኩሉ ሰብ ሓደ ደይኮነን እዩ? ንምንታይ እዩ ንሳቶም እንታይ ሽሙ ዝረኣዩ? ኣነ ኣይተረዳእንን ንባዕለይ ከማን ከምኡ እንዳበልኩ ዓንቶ ምስ ሓደ ቅድሚ ሕጂ እውን ንኤርትራ ወታደር ቅድሚ ሕጂ ቅድም ኢሉ እቲ መጀመርያ ማይናስ ቴዎም ርኢና እንዲና። ግን ምሩኽ ብኣግባብ ክተሓዝ ኣለዎ ሓደ ነገር እንዲ፣ ግን ንሳቶም ምሩኽ ዝተማረኸ ቀቲሎም እንዳሓረዱ ኣብ ከምዚ ዓይነት ፅልኢት ወዲቖም ንሕና ንምንታይ ኢና ዘይንብል? ኣነ ሕጂ ህዝቢ ኣምሓራ ኮን ህዝቢ ከም ህዝቢ ሕማቕ ህዝቢ የለን እየ ዝኣምን። ህዝቢ ከም ህዝቢ ፀላእ ጌርካ ተተበጊስካ ክትስዕር ኣይትኽእልን። ኣብ ትግራይ እኮ ህዝቢ ከም ህዝቢ ፀላእ ገይሮም ስለ ዝኣተዉ እዮም ክስዕሩ ዘይከኣሉ እምበር ከም ተመፃፅኦም እኮ መዓዘ ሒዞም መወድእዎ ነይሮም። ግን ህዝቢ ከም ህዝቢ ፀላእ ስለ ዝገበሩ ክስዕሩ ኣይክእሉን። ህዝቢ ኤርትራ እውን ከምኡ ናቱ ሕማቕ ናቱ ውድቀት ኣይንደልን። ንሕና ከምኦም ዓይነት ማሕበረሰብ ክንከውን ኣለና ኣይ፣ ግን ንሕና ንህዝብና ክንጠንቀቕ ኣለና። ንዕኦም ተመሲሎም ኣትዮም ሰሊሎም ከየጥፍኡና። ምስ ስደተኛ ኮነ ምስ ግዛዕ ኮነ ፀገም የብሉን። ግን ፕሊስ እቲ ህዝቢ ምብዳል ኣግባብ ኣይኮነን። እቲ ወታደር ናይ ኢትዮጵያ ምሩኽ ክቕፃዕ ኣለዎ ኢለ እየ ኣነ። እንታይ ክገብር መፂኡ? ተተኺሎም ይቕትልዎም። እንድሕር ዘይኮነ ኣየርእዩና። ኣነ ሓሪረ ሞይተ ተቓፂለ ስታዛ የውፅእዎም መዓት ጆስ ተቐቢሎም መዓት ንሳቶም ንፖለቲካ ትርፊ ክርበሑ ኢሎም ነቲ ትግራዋይ መሊሶም ይወቕዕዎ። በል ተመሊሶም ንዓኻ ሞራል ከይጎድኡኻ። እዚ ግቡእ ኣይኮነን። እንትዕሉ ጨኒቑና እኳ እንታይ ከም ዝገብሩ ዘለዉ ይተረድአና። በቃ። ከቢድ እዩ፣ ከቢድ እዩ። ረቢ ባዕሉ የፀብቆ እምበረይ ክትሓስቦ ከለካ ሲ ብጣዕሚ ከቢድ እዩ። ፍፁም ሓቂ ዝበሃል የለን ኣብዚ መሬት ዝገርመኪ። እወ፣ እቲ ሚድያታት ትኣቱ ተለኽስ ትግንፍል። ሕጂ ንሳቶም ናትና ክማርኹ ከለዉ ኣገዲዶም ጥይት ገይሮም ክንሓርድ ኢና መፂና፣ ኣምሓራ ክልል ክነፍርስ፣ ኢትዮጵያ ክነፍርስ ኢና መፂና ኢሎም ነቲ ህዝቢ ከርእይዎ ይገብሩ። ነቲ ናይና ናያቶም ግን ተገዲዶም እዮም መፂኦም። ዘይኮነ ጁንታ ክነጥፍእ ኢና፣ ህዝቢ ትግራይ ክነጥፍእ ኢና እንዳበሉ ትማሊ ንሕና እግርና እግሪ ዝተኸልናሎም ብሄር ብሄረሰብ ወታደር መዓት ጋምቤላ፣ መዓት ቤንሻንጉል ከይቀረየ፣ መዓት ዓፋር ንሕና እግሪ ዘትከልናዮም ንዓና ከጥፍኡ እዮም ተበጊሶም መፂኦም ዘለዉ። ካብ መጀመርያኡ እውን ናትና ጌጋ ነይሩ። ግን ሕጂ ክእረም ኣለዎ። እሞ ሕጂ እውን ዓንቶ ከምቲ ዝበልናዮ እኳ እዩ ሙና። እንታይ መስለኪ፣ ንሕና ባዕልና ክንከብር ተደሊና ንባዕልና ንህዝብና ነንሕድሕድና ምስ ከበርኪ እዩ ካልእ ሰብ ዘኽብረኪ። ስለዚ ኩሉ ግዜ እቲ ናብ ካልእ ምፅጋዕ፣ ንኻልእ ኣፀቢቕካ ኣብሊፅካ ምርኣይ፣ ንኻልእ ምኽባር፣ ንርእስኻ ዘይተኸባበርካ እሱ ዓቢ ሽግር ስለ ዘምፅእ እዚ ክቕየር ዘለዎ። ሕጂ እንታይ መሲሉኪ፣ እዚ ሕድሕድ ምክብባር ደሓና እየ ዝብለ ሕብረተሰብ ትግራዋይ። ንሳቶም እዮም እምበር ዘየኽብሩ፣ ንሳቶም እዮም ናይ ህዝቢ ክብሪ ዘይብሉ። ብወገን ኤርትራ ተርእኽኮ ህዝቢ ትግራይ መኽበሪ ህዝቢ እዩ፣ ተቐቢልዎም እዩ፣ ምንም ክፉእ ኣይዛረቡን። ተመፂኦም ሰዮም ተኸይዶም ምስ እወ፣ ግን ኣባህላይ ከም ዝበልክዮ ሕጂ ንሕና እንዳተጎደአ ህዝብና ነቲ ካልእ ህዝቢ ዘይኮነ ነቲ ህዝብና የሕለዩ እዩ ዘብለና ዘሎ። እቶም ዝሰርሑ ዘለዉ ኣብቲ ፖለቲካ ንሕና እኮ እቶም መራሕቲ እኮ እዩ። ህዝቢ ትግራይ እኮ መራሒ እኮ እዩ ሽግሩ ክነግረኪ። መራሒ ኣለውና ኣልሓምዱሊላ፣ ምህላዎም ፅቡቅ እንድዩ ከፍአ ፀበቀ። መራሒ ምስኣን እውን ዓቢ ሽግር ስለ ዘምፅእ። ናይ ኦሮሞ ቃልሲ ንምንታይ እዮም መራሕቲ ስለ ዝሰኣኑ እዮም ስጋብ ሎሚ ትሪኦም ዘለኺ ዕንክሊል 50 60 ዓመት ገይሮም ዘለዉ ነፃነቶም ዝቃለሱ። ስለዚ መራሒ ክህልወካ ኣገዳሲ እዩ፣ ግን እቲ መራሒኻ ድማ ንዓኻ ዝሓልየልካ ክኸውን ኣለዎ። ሕጂስ ኩሉ ተተሓሓዘ እዩ። እስኪ መጨረሽኡ ረብል ዓለሚን ንመጠረሽታ ይግበረሉ ህዝቢ ትግራይ። ቀስ እዩ። እወ፣ ብጣዕሚ ክስተኻኸል ኣለዎ። ኣረ ተሰዲዶምዎም እውን መሊሶም መፂኦም ክወግኡና እዮም። ገይሮም እንዲዮም ስጋ ምሽ ርኢኽዮም። እዚ ናይ በቐዳማይ መለስ ዝሸለሙ እኮ መሊሱ መፂኡ ብኣየር ወጊኡስ እንደገና ተለቂቁስ እንደገና መፂኡ ብኣየር ወጊኡስ፣ ያኒ ብጣዕሚ እዩ ዝገርመኪ፣ ብጣዕሚ እዩ ዝገርመካ። እዚ ብስሩ ብፍላይ እቲ ትግራዋይ እዚ ከምዚ ከምዚ ዘይኮነ እዚ ክስራሐሉ ኣለዎ። ፀላእትና ተዋጊእና እንዳሓዝናዮም ተመሊሶም መፂኦም ዝወቕዑና እንተኮይኖም እቲ ህዝብና እቲ መንእሰይ ዝጋደል ዘሎ ካብ ሓደ ገዛ ሰለስተ ኣርባዕተ መንእሰይ ወፂኡ ዘሎስ ንምንታይ እዩ? ኣምሓራይ እኮ በይኑ ኣይኮነን። መዓት ናይ ሻዕብያ ይዋግእሉ እዩ፣ መዓት ናይ ኦሮሞ ናይ ክልል ሓይልታት ናይ ኢትዮጵያ መከላከያ ሰራዊት ይዋግእሉ። ንሕና ግን ዓርስና ክኢልና ዝንዋጋእ ዘለና። እዚ ክንሓስብ ኣለና። በተለይ እዚ መንእሰይ፣ በተለይ እዚ ናይ ምሩኻት ነገር ኣገብ ንብል ክገድፍዎ ይግባእ። ምክንያት እቲ ሚድያታት ትግራይ ተኣትዩ እቲ TMH ሚድያ ዝበሃል ናይ ምሩኻት ሚድያ እዩ። ምሩኽ ጥራይ። የምፅእ ኣለዉ ዶ? ክንድዚ እቲ ኣነ ሓቂ ብካሊእ ነገርስ ምንም ኣይብልን። እቲ ምሩኽ እቲ ህዝብና ኣብ ጥሜት ኣሎ፣ ህዝብና ኣብ ፀገም ኣሎ፣ ኣብ መዓስከር፣ ኣብ ዓዲግራት፣ ኣብ ውቕሮ ኣሎ፣ ኣብ ኩሉ ልዕሊ ሚልዮን ዝተማዘበለ ህዝቢ ናቶም ድምፂ ክሰምዕ ይግባእ እምበር እዚኦም ተገዲዶም እዮም የብሉ። ክቐትሉ ዝመፁ ኮይኖም እዮም ተገዲዶም መፂኦም። ክቐትሉ ንህዝብና ከጥፍኡ እዮም መፂኦም። እዚ ሓቂ ክፍለጥ ኣለዎ። እዚ ክኸውን ኣለዎ። ሓቂ ክስተኻኸል ኣለዎ። በቃ ሚድያታት ትግራይ ምሩኽ ብምሩኽ እዮም ኮይነን ዘለዋ። ተስፋ ንገብር ክስተኻኸል። የቐንየለይ ክብርቲ ሓፍተይ። ካልእ ከዓ ዕድል ክህብ መሲሉ ድዩ? ከምኡ ንገብር ኢና። መጨረሻ ብዛዕባ እዞም ኤርትራውያን ዝዛረብ ክዛረብ ኢለ ነይረ። እወ፣ ሕራይ ኣጠቓሊለ። ዘለኪ? ተዛረቢ፣ ሕራይ። ሕጂ እንታይ መሲልኪ፣ ወላ ዓዲ ኣምሓራ ኮነ ወይ ኣብ ኤርትራ ኮነ፣ ሕጂ ዓዲ ኣምሓራ መዓት ኣገው፣ መዓት ተወለድቲ ቅማንት ህዝቢ ትግራይ ዝብሉ ኣለዉ እዮም። ኣይንክሕድን ኢና። መዓት ተወለድቲ ኦሮሞ እውን ኣለዉ እዮም። ኤርትራውያን ኮይኖም ከዓ ህዝቢ ትግራይ፣ ኣብ ጎኒ ህዝቢ ትግራይ ኣለና ናይ ምባል መሰል ኣለዎም ኢለ እየ ዝኣምን ኣነ። ተረዲእኪ? ግን ክንፈልጥ ዝግባእ እቲ 85% ዝኾነ ኤርትራዊ፣ እቲ ምኩት ኤርትራውነት ዝተሓንገጠ ፀላኢ ህዝቢ ትግራይ። ህዝቢ ትግራይ ከም ዳይኖሰር ክጠፍእ ኣለዎ እዩ ዝብል ብጋህዲ። መቐለ ተደብዲባ ተባሂላ ኣብ ኮሜንት ተኣትዩ ዝፅሕፍዎ ፅሕፈት ኣነ ካብ ሰብ ድዩ እዚ ዝወፀ ኢልኪ ኢኺ ትኣምኒ። ብጣዕሚ ኢኺ ትድንግፂ። ኤግዛክት። እሞ እሱ ኢና ንብል ዘለና። እሳቶም ዋ በቃ እዞም ዓጋመ ተቐቢሮም ህዝቢ ትግራይ ማለት ኣብ ምንታይ ዓይነት ውድቀትን ብዓርሰ ምትሓት ዝተበልዑ ኣብ ምንታይ ዓይነት ፀገም ከም ዘለዉ ግራ እዩ ዝኣቱ የርድአካ። እና ብጣዕሚ ችግር ኣለዎ እቲ ማሕበረሰብ ኤርትራ እውን እዩ ዝኣምን። ፀገም ኣለዎም። ሰብ እንተኮይንካ ሓደ ወዲ ሰብ ከምዚ ፋሉል ክኸይድስ ብጣዕሚ እዩ ዝገርመኒ። እና እዞም ሕጂ እውን ገንዘብ ሓጊዝና መንደፍ ሓጊዝና ዝብሉ ዘለዉ እቶም ዓበይቲ ዛስቲክ እንትን ክትገብሮም ትኽእል ኢኻ። ግን እዚ ገንዘብ ዝሕግዝ ዘሎ መንእሰይ እቶም ሰንዓፈ፣ እቶም ዓዲ ኳላ ብጫፍ ዘለዉ፣ እዞም ኣኩሉ ግዛይ ዝበሃሉ እቶም መናእሰይ እዮም እምበር እቲ ካሊእ ማሕበረሰብ ንህዝቢ ትግራይ ኣይኮነን ንመድሓኒት ኢሉ ገንዘብ ክሰድድ፣ ንህዝቢ ትግራይ ስሚ እዩ ክሰደሉ መርዚ። እዚ ክንፈልጥ ኣለና። እቶም ኣብ ጫፍ ዘለዉ እዮም ገንዘብ ዝሕግዙ ህዝቢ ትግራይ ዝብሉ፣ ህዝቢ ትግራይ እውን ዝፈትዉ እምበር እቶም ካልኦት ግደፍ እዮም። ከምታ ንስኺ ዝትብያ ኢኺ። ህዝቢ ትግራይ ፀላኢኡ ክፈልጥ ኣለዎ። ፀላኢና ክንፈልጥ ከለና ከዓ ኣብ ልዕሊ ማሕበረሰብ ኤርትራ ፅልኢት ስለ ዘለና ኣይኮነን። ንሳቶም ፅልኢት ስለ ዘለዎም ኣብ ልዕለና ከይንውቃዕ ክንጥንቀቕ ኣለና። በቃ እሱ እዩ። ንሕና ፀላእቶም ንፀልኦም ተንኸውን ደኣ ካብ ቀደም ከምኡ ዘይንመሃር፣ ካብኡ ቀደም ዘየምህሩና ደኣ ከምኡ ኣይነበረናን። ሕጂ ካብ ሕጂ ግን ካብ ዘለናዮ ግን በቃ ፀላእትና ምዃኖም ክንፈልጥ ኢና። ፀላኢኡ ፈትዩ ሓቂፉ ዝኸይድ ከዓ ናቱ ጉዳይ እዩ። ፀላኢኻ ፀላኢኻ እዩ። ክትቀርቦ ትኽእል ኢኻ። ምስ ፀላኢኻ እውን እኮ ተኸባቢርካ እኮ ትነብር ኢኻ። ምስ ፀላኢ እውን እኮ ዲስታንስ ጌርካ ነናትካ ፀፀግዓ ኮንካ እኮ ትነብር ኢኻ። ተጥፍኦ ማለት ከጥፍአካ ማለት ኣይኮነን። ግን ኣብቲ ዓዶም ዘሎ ስርዓት እውን ፀላኢና ስካዕ ዝኾነ፣ እቲ ዓዶም ዘሎ ስርዓት ክሳብ ዘይተቀየረ፣ ንሳቶም እውን ከም ብሓድሽ እንድሕር ዘይተቀየሩ ኣበደን እዚኦም ክደቅሱን ኣይክእሉን፣ ገና ክትፀንቱ ኣለኩም እዮም ዝብሉና ዘለዉ። እዚ ፀላኢና ክንፈልጥ ኣለና። የቐኒየለይ። የቐኒየለይ፣ የቐኒየለይ ዝሓፍተይ፣ የቐኒየለይ። እሺ፣ እሺ፣ ደሓን ደረጃ። ዘመን ኣቲኻ ዝነበርካ ህዝቢ ትግራይ መራሒ ስኢኑ ኢልኪ ኣይትዛረቢ። ባዕሉ መራሒ እዩ። ዝኾነ ህዝቢ መራሒ የድልዮ እዩ። ዝኾነ ህዝቢ መራሒ የድልዮ እዩ። ብዘይ መራሒ ዝኸይድ ነገር የለን። ዝኾነ መራሒ ስኢኑ ኣለዎ መራሒ፣ ግን ነቲ ህዝቢ ዝሓሊ መራሒ ኢና ንደሊ ኢና ንብለካ ዘለና። መራሒ ዘይብሉ ማለት ኣይኮን፣ እንታይ ኮይኑ ዘይብሉ ኣለዎ መራሒ፣ ግን መራሒ ካብ መራሒ ከዓ ይፈላለ እዩ። ስለዚ እቶም ንኻልኦት ህዝቢ ሓልዮት ዝገብሩ መራሕቲ ኣይንደልዮምን። ንሕና ንህዝቢ ትግራይ መራሒ ዝደሊ ኢና ንሓስብ ዘለና። ሶሪ፣ ንኻልእ ሰብ ዕድል ክህብ ስለ ዘለኒ። ኦኬ፣ ኣልጋነሽ ክበኪ እየ ዕድል። መራሒ ተዘይህልወና ደኣ ከምዚ ኮይኑ፣ መራሕትማ ኣለውና። ሰላም ሰላም ኣልጋነሽ። ሄሎ ሄሎ፣ ንሸውዓተ። ከመይ ቀኒኺ? ደሓን ዶ? መስገን ደሓን ደሓን፣ እግዚኣብሔር ይመስገን። ብዚ እንታይ ስሙ ክጅምር፣ ብዘጆኹም ዝብል ክጅምር እሞ ካብዚ ሰብኣይ ዝበኪ ዝነበረ ሓሳብ ቅድሚ ዘን ክልተ ቆልዑ እየ ኣትየ፣ ካብኡ ናብዚ እየ ሰሚዐ። ኤኒወይ ግን ብዛዕባ ኣጆና ዝብል እቲ ዝቐነየ እንታይ ስሙ ማለት እዩ። ንሕና ኦንላይን ኣነኳ እንታይ ስሙ ምስ ረኣኽዎስ ደንጊፀ። ሽዑ መዓልቲ ኣተኹን ውዒለ ብኮመንት ተፃሒፉ ምስ ረኣኽዎ በቃ ፌስቡክ ገዲፈ ናብ ዩቱብ ውዒለ ሽዑ መዓልትና። ስቕ ኢልና ግን ክንሓስቦ ዘለና እዚ ብቪድዮ እዩ ከም ዘደንጊፁና ዘለዎ። መብዛሕትኡ ዳያስፖራ ዘሎ ወዱ ሓው ሓፍቶ ብኡ ክሕረድ ብዓይኒ ዝረኣየ ኣሎ ትግራይ። ስቕ ኢልና ንስኣሎ ማለት ንዓና ከምዚ ዝገበረና በቃ መዓረይ ኣጆኺ። ሕዚ ክንሓስቦ ከለና ንሱ ንሕሰብ ማለት መብዛሕትኡ እቲ ዝገብርዎ ዝነበሩ እዮም ዝገብሩ ኣለዉ። ያው ኣብ ምዕራብ ትግራይ ብከምኡ እዮም ኣፅኒቶሞ። ኣብ ካሊእ ፓርት ዘሎ ትግራዋይ ከዓ ብኤርትራውያን እዩ ብከምኡ ፀኒቱ ብምሕራድ፣ ያው ተኩስካ ብምቕታል እውን ኣሎ። ስቕ ኢልና ንስኣሎ እዚ ከመይ ይብሉ እዚ ህዝብናስ ስቕ ኢሉ ማለት ብዙሕ ነገር ኣብ ካሊእ ዓዲ ተዝኾን እንክብካቤ እንዲ ክግበሮ ነይሩ፣ ካውንስሊንግ ገለመለ ተቋቂሙ፣ ግን ንዕኡ ኣይተዓደለን። ምክንያቱም ኣብ ርእሲኡ ጥሜት ኣሎ፣ እንደገና ኩናት ኣሎ፣ ውላዱ ናብ ኩናት ሰንዩ ማለት ኣብዚ በፂሑ ኣሎ። ኤኒወይ ኢትስ ኦኬ። ኣብቲ መዓንጥኦም ምእታዎ እቲ ህዝቦም ከዓ ጦርነት ከመይ ከም ዝጎድእ ምፍላጦም ንሶም ኛው ኛው ይብሉ ኣለዉ። ሕዚ ኣብዚ ሰዓት እዚ ብጣዕሚ ዘድንቐኒ ግን እዚ ዘሐጉስ ኮይኑ ዝተሓጎሱ ከዓ የሕዝኑ ብጣዕሚ። ማለት ሓደ እንድዮም ምስ ተሓራዲ ያው እሶም እውን ብኣካል እንታይ ስሙ ተዝርከብ ነይሩ ዕድልስ ተዝረኽቡ ነይሮም ከምኡ እዮም ዝሓርዱ ማለት እዩ። እዚኦም እዚ ዘሐጉሶም እና እዚ ከብል ዝደሊ ሕዚ ኣብኣ ከላ ከዓ ተወሳኺት እዚ ንዝረኣየቶ ዶ እዚ ንዝረኣየ ሓወቦ ሓትኖ በቃ እዚ ንዝረኣየ ህዝቢ ከዓ ሓውና ክበሃል ኣየነወይ ብተምሓራይ እኮ ሓውና ዝበሃል የለን። ግን ያው ንኤርትራውያን ሓውና ክበሃል ከዓ ብጣዕሚ ይድንፅወካ ማለት እዩ። ሓደ ሰብ ሓወይ ክብል ይኽእል እዩ። ባይዘወይ ንባዕሉ ኣሕዋት ይኾኑ ተወሊዱ ይኾነ ኣይፈልጥን። ኣሕዋትና ዝብል ግን ክመፅእ ኣይደልን። ኣነ በቃ ክሰምዖ ኣይደልን። ሓው የብለይን ኣነ። ዋላ እውን ናይ ስጋ ዘመድ ሓው እውን ተዝህልወኒ ግን ከምዚ ንዝበለ ንሓራዲ ሓወይ ኣይብሎን። ኣብ ሰብ እውን ኣይምድኖ ብሰይጣን እምበር። ሕዚ እዚ እዩ ክርደአና ዘለዎ ስምዒት ናይ ህዝብና ኣይንጉዳእ ኣሕዋትና ገለመለ እናበልና። ስጋ ዘመድካ እንተኮይኑ ንዓኻ ኣይኮንካ ንትግራዋይ ግን ሓው ኣይኮነን፣ ሓራዲኡ እምበር ሓው ኣይኮነን እየ ክብሎ ዝደሊ። ከምኡ ዝብል ሰብ ማለት እዩ። ካሊእ እዛ ናይ እዚ ሓውና እዚ ኣልዒልዋ ነይሩ ናይ ፒቲሽን ገለመለ ኣልዒልኩማ ነይርኩም። ሓንቲ ነገር ክንርዳኣ ዝግበአና ኩሎም ኤርትራውያን ወፂኦም ዘለዉ ንወፃኢ ንሕዋሕ ተፀሊሞም ምዃኖም ከይትርስዑ። ምክንያቱም እንታይ እየን ዝገብራ ብስደት ዝመፁ ኣሕዋት ኣዝማድ ስለ ዘለውኒ ሓደ ሰብ እንታይ እዩ ዝገብር? ካብ ዓዱ ይስደድዎ። ካብ ዓዱ ምስ ተሰደደ ኣብቲ ተሰዲድዎ ዝነብር ዘሎ ዓዲ እወ ፅቡቅ እዩ እቲ መንግስቲ ፅቡቅ ተቐቢሉኒ እቲ ህዝቢ እውን ፅቡቅ እዩ ይነብር ማለት ፅቡቅ ይነብር ኣለኹ እንተኢልክዮም ሓደ ኬዝ ኣለኪ ናይ ባዕልኺ ኬዝ ካብቲ ዝወፃኽዮ ዓዲ ብኸመይ ወፂኺ እሱ ይፀሓፍ እዩ። ካብኡ እታ ትነብርላ ዓዲ ፅብቕቲ ተኮይና ግን ኣብኡ ክትፀንሒ ትብል ማለት ስግኣት የብለይ እንተኢልክስ ኣየውፀእክን ማንም እንታይ ስሙ እና እንታይ እዮም ዝገብሩ ኣለዉ እቶም ደገፍቲ ይኹኑ ተቃወምቲ ተስማዕሚዖምላ ዘለዉ ሓንቲ ነገር እቶም ተቃወምቲ ነቶም ኤርትራውያን ከውፅኡ ደልዮም ኣይኮኑን፣ ንሕወሓት ከፀልሙ ደልዮም እዮም። እቶም ይኹን ደኣ እምበር መጀመርያ እቶም ደገፍቲ እንዲዮም ጠቂዖማ ናይቶም ደገፍቲ እዩ ዝበዝሕ ፊርማ ንቀደም ተወሳኺ ረኺቦም እኒኦ ካብቶም ናይ ሻዕብያ ደገፍቲ። TPLF ዝብል ምስ ሓወስሉ እዩ። ሕዚ እንታይ ክገብሩ ነይርዎም? ሓቂ ተዝህልዎም ነይሩ ንሕና ኣይኮንናን ክንካታዕ ነይርና፣ እቶም ደገፍቲ ኢና በሃልቲ። እቲ ኣጀንዳ ንምንታይ ተቐይሩ? ናትና ሓሳብ ኣይኮነን፣ ክስረዝ ኣለዎ ኢሎም ክዛረቡ ነይሮም። ግን ኣይኮነን፣ ናይ ባዕሎም ድሌት እዩ። ኣይገበሩ። እዚ ክርደአና ዘለዎ። ባይዘወይ እቶም ደገፍቲ ንብሎም እውን ህወሓት ኢና ንቃወም እምበር ቦታ ስለ ዘይሃበትና ገለ መለ እዮም ዝብሉ። ቦታ ክትቦም ደልዮም ኣይኮነን። ኤኒወይ እንታይ ድዩ መስለኪ? ትግራዋይ እኮ መጠረሽትኡስ ረቢ ከቃልዖም። እወ፣ ነቲ ተደናጊሩ ዝነበረ ሰብ ትግራዋይ ንሱዳን ቦታ ሃብኒ ኣይበለን፣ ንኬንያ ቦታ ሃብኒ ኣይበለን፣ ንጅቡቲ ቦታ ሃብኒ ኣይበለን። እዚኦም ክሳብ ኣፍንጭኦም መዕጢቕዎም ነይሩ ኢሳያስ። ንኢሳያስ ፀሊኦም ኣይኮኑን ወፂኦም። ማለት እንጀርኦም ከብስሉ ወፂኦም ኣለዉ። ድሓር ጠበቃ ናይ ኢሳያስ እዮም ዝኾኑ። ግን እንታይ እዮም ዝብሉ? ሓንቲ ነገር ግን ኣለቶም። ህወሓት ንፀልኣ ቦታ ስለ ዘይሃበትና። ቦታ ተትህቦም እንታይ እዮም ክገብሩ ነይሮም ኢልክ ሰኣል እዮም። ንሶም እዮም ክዋግኡና ነይሮም። ትኽክል። እና ሕዚ ክርድአና ዘለዎ ከምዚ ገይሮም ከምዚ ገይሮም ኣበይ እኒአው እቶም ደገፍቲ? እታ ኣጀንዳ ዘምፅዋ ደገፍቲ ንሳ ትሰረዘልና፣ እዚኣ ትክክለኛ ኣጀንዳ ኣይኮነትን፣ ኣብ ናይ ሊብያ ጉዳይ እያ ነይራ፣ ብናይ ሊብያ ትወዳእ ዘይምባሎም ክርድአኩም ዘለዎ ኩሎም ሓደ እዮም። እዚ ትግራዋይ ክብሎ ማለት ተሸዊዱ ስቕ ኢሉ እንታይ ስሙ ዝነበረ እየ። ኤኒወይ ክፀርየሉ ዝነግሮ ኣለኹ። ፅቡቅ ኣለኻ። በቃ ትክክል ሓሳብ ኣይኮነን። እወ ተጨውዩ እዩ እቲ ሓቀኛ ሓሳብ ተጨውዩ ናብ ህወሓት ተለጢፉ ኣሎ። ይውረድ እዚ ነገር እዚ ከም ዘይኮነን ኢሎም ክካትዑ ዝግብኦም ንሶም እዮም ነይሮም። ኣይገበርዎን። ሓደ እዮም ክልቲኦም። በቃ እዚ ንእመን። ካልኣይ ከዓ ንህወሓት ንሕና እኮ ደጋፋይን ዘይደጋፋይን ዝበሃል የለን ኢልና እኮ ካብ መጀመርታ። ንህወሓት ኣልጋነሽ ካብ መጀመርታ። ኣነ ሓደ ሰብ፣ እወ፣ ሓደ ሰብ ንህወሓት ፀሊኦዮ እንተኢሉ እንታይ ስለ ዝገበርካሉ ንዓኻ ክፈትወካ ትሓስብ ኣለካ ትግራዋይ? ህወሓት እኮ ደማ ገቢራ እቲ መቃብርና ተፋሒሩ ገለመለ ዝብልዎ ኣለዉ። ትግራዋይ ዘይብሉ መቃብር ሓንቲ መቃብር የብሎም። ባዕሉ ኢሳያስ ዝፈሓረ እዩ ወረዲ ንሱ ህወሓት ኣይኮኑ ወላ ገለ ኣይኮኑ። ከምኡ ኢሎም፣ እወ ከምኡ ኢሎም። ኤኒወይ ብዓይኖም ዝረኣዩ ወዲ ልያ ገለመለ ዝበሃል ዝመስከሮ ኣሎ። ግን ዋላ እውን ይበሉ ትግራዋይ ዘይብላ የላን። ደም ለጊስካ ዓዶም ሂብካዮም፣ ዓዶም ዝሃቦም ትግራዋይ ህወሓት እንድሕር ፀሊኦም ንዓኻስ በየናይ ተኣምር እዮም ክፈትዉኻ? ንዕኡ ምስ ፀደፈ መርሓ ምስ ሰኣንካ ከምቲ ዘርአዩኻ ኣብ ዝሓለፈ 8 ወርሒ ክጭፍጭፉኻ እዮም ዝብሉ ኩሎም ይፈልጡ እዮም። ሕድሕዶም እናደወሉ የረጋግፁ እዮም። ትግራዋይ ዝሃልቕ ምንባሩ ይፈልጡ እዮም። ሙዚቃና ንሕና ስምዒ እንዶ፣ እቶም ኣክቲቪስት ወፂኦም ከምዚ ክትኮኑ ኢኹም ዝብሉ ዝነበሩ ኤርትራውያን፣ ከምዚ ክገብሩ እዮም ከምዚ ክትኮኑ እዮም ዝብሉ ዝነበሩ መን ስለ ዝነገሮም እዩ? እሶም ንባዕሎም ስለ ዝፈልጡ ሰለይቲ ስለ ዝኾኑ ዶ ኣይኮኑን እዮም? እወ ንሱ ጥራሕ ኣይኮነን፣ ኩሉ ኢንፎርሜሽን ይወሃቦም እዩ። ይሃልቕ ከም ዘሎ ትግራዋይ ይፈልጡ እዮም። ግን ንዓና ከረሳስዑና ኣሕዋት ኢና እናበሉ ሙዚቃ እናኸፈቱ እዮም ዝስዕስዑ ነይሮም። ንሕና ኢንፎርሜሽን ኣይነበረናን፣ ግብ እዩ ኢሉና። በትን በትን ድምፂ ወያነ የላ ገለ የላ፣ ተዓፅያ ስልኪ የላ ገለ የላ። ይትረፍ ናይ ጦርነት ኩነታት ክንፈልጥ ናይ ቤተሰብና ኩነታት ኣብ ዘይንፈልጠሉ እዋን ንሶም ብናይ ኤርትራ ኔትወርክ ኩሉ ኢንፎርሜሽን ይፈልጡ ነይሮም። ሕጉሳት እዮም። እዚ ክርደአና ዘለዎ ኣብ ፅንተት ትግራዋይ ኩሎም ይስማዕምዑ እዮም። ኣሕዋተይ ገለመለ ዝብሉ ዘለዉ ሕዚ ወያነ ሞይታ ተርክበና ስልጣን ተሃለዎ እናበሉ እዮም። እዚ እዩ እቲ ሓቂ። እና ክርደካ ኣለዋ ትግራዋይ ክትልብም ኣለካ። እቲ ዝሓለፈ እታ ናይ ሓንቲ ቪድዮ ዝረኣናያ ኣብ 8 ወርሒ ኣብ ወላድ ትግራወይቲ፣ ኣብ ኣቦ ትግራዋይ፣ ኣብ ውሉድ ትግራዋይ ዝግበር ዝነበረ ተግባር ኢኻ ሪኢኻ። ስቕ ኢልካ ሰኣሎ ህዝበይ ክንደይ ጭንቀት ከም ዘለዎ፣ ክንደይ ተኣምር፣ ክንደይ ጉድ ከም ዝረአየ። እታ ተጨነቅካያ ሓንቲ ስቕ ኢልካ በሻሓት ሕሶብ። ንሱ እዩ። እንክር ኣጆኻ፣ ኣምላኽ ኣብ ጎንኻ ኣሎ። ዓለም ተሓደትካ እግዚኣብሄር ኣብ ጎንኻ እዩ። እንታይ ክብል በቃ ካብዚ ንዓቐብ ኣጆኻ እየ ክብል በቃ። ቴንክ ዩ ዕድል ስለ ዝሃብኩም። የቐንየለይ ኣልጋነሸይ፣ የቐንየለይ። ቻው ቻው። መሲኡ ባና ሰዓት 1ን ገለን ስለ ዝኾነ ብዙሕ ክበኩም ኣይክእልን እየ። ከ2 ደቂቃ ትዛረቡ ግን ደው ኢልኩም መጠረሽታ ዘለኽን ምሃብ ኮነ ከ2 ደቂቃ። ምስክነይቲ ኩሉ ግዜ ከዓ ንህሪት እየ 2 ደቂቃ ዝብላ። አንቺ ስትመጪ ነው ሁሌ 2 ደቂቃ ምለው። አይገርምሽም? ይቅርታ። እስኪ ምንድን ነው የአንቺ ነሲብ እንደሱ ነው? ኣነ እኳ ክምልስ ደለኹ። እወ። መራሕትና ኣይትበል ዝበለኪ ሰብ እዩ። እወ፣ እሱ እቲ ናይ መጀመርታ እንድዩ። ካልኣይ ድማ ከኣቱ ክዛረብ ይደሊ ኣሎ። መራሕትና ኣይትበል። መን እዮም ጠጢቕዎ ዘሎ ንሰብ ንህዝቢ ትግራይ? ህወሓት እዩ ማለት። ሶሪ፣ ቆይ። ሕማቅ ከይተዛረብ። ኣብ መራሕትና ፐርፌክት ይኮኑን፣ ደቂ ሰባት እዮም። ፅቡቅ ክገብሩ ይኽእሉ እዮም፣ ሕማቅ ክገብሩ ይኽእሉ እዮም። ስለዚ ብዙሕ ኢንፎርሜሽን ሰብ ሂብዎም እዩ። ብዙሕ ኢንፎርሜሽን ሰብ ሂብዎም እዩ። እንደገና ሕጂ መቸም ብዙሕ ኣይዛረብን ኣነ፣ ግን it's okay። ሕጂ ናይ ምድግጋፍ እንታይ ክንገብር እዩ ዝቕድም። ግን ኩሉ ነገር ግን ምስ ተረጋግአ ግን ህወሓት ወረገ ይስምዕ እንዶ ኢሳያስ ኣያስገአናን ኢሎም እኮ እዮም መልሲ ሂቦም ተባሂሉ። ኢሳያስ ኣያስገአናን ተባሂሉ። ስለዚ ዓቢ ጌጋ እዩ። ጸላኢኻ 27 ዓመት ጸላኢኻ ኣብ ጎንኻ ቀሚጥካ፣ ንሳቶም ተጸበይዎ ክነግረኪ። እቲ ወታደር ሲ መጺኡ ሳብ ሕቑፊኦም ክኣቱ፣ እቲ ህዝቢ ኤርትራ መጺኡ ሳብኡ ዝኣቱ ትግራይ ሲ በቃ ሓቋፊኦም ክኸውን ከምኡ እዮም ተጸብዮም ነይሮም። ከምኡ እዮም ተጸብዮም ነይሮም ክነግረኪ። ኡስታድ፣ ግንቦት 7 ንበዓል ታማኝ ኣብ ቆዶም ሓራ ኣምሓራ ቦታ ከይዶም ክብስብሱ እንከለዉ ሰባት ነጊሮምዎም እዮም። እናመፁ ናይ ትግራይ ናታትኩም ፅልኣት ሲ ብብዝሒ እዩ ዝዛረብ ዘሎ። ድምፅኺ ግን ርሑቕ እዩ ዘሎ። ቀርቢ ትኽእልን? ቆይ ቆይ። ያ። አሁን ይሰማል? አዎ፣ አሁን ጥሩ። ይሰማል? እወ፣ ይስማዕ ኣሎ። ሄሎ? ጽቡቅ። እወ፣ ይስማዕ ኣሎ። እወ። ሕጂ ግንቦት 7ን ታማኝን ክጉስ እወ። ሄሎ። ሄሎ። ሄሎ፣ ሕጂ ጽቡቅ ኣሎ። ይዋ። ሄድፎን ድዩ ታሽሙ ኮይኑ ኣሎ። እወ። ኦኬ። ካልኣይ ምድዋል ሓይሽ። ኣጽፍዮ። ሃሎ። ቴሌፎን ድምፂ ጽቡቅ ኣይኮነን ሎማዓንቲ እንታይ ኮይኑ? ሃሎ ሂሩት። ኦኬ፣ ተበላሽዋ ኣሎ ማለት እዩ። ሃሎ፣ ኣብ መንገዲ ኣለኺ ዶ ኮንኪ? እወ። ሃሎ። ኣሃ፣ በቃ ተበላሽዋ ኣሎ። ወይ እቲ ኢንተርነት ኪ ضعيف ኣሎ ወኒ ማለት እዩ። ሄሎ። ሃሎ፣ ሕጂ ጽቡቅ ኣሎ። ሕጂ ጽቡቅ። ሄሎ። ኣነ ይሰምዓኪ ኣለኹ። ኦኬ፣ ትሰምዕ ኣለኺ? ሶሪ፣ ኣብ ደገ ኮይነ እየ ዝደውል እየ። እሞ ሕጂ ሲ ከምኡ ኢሎም ኢንፎርሜሽን ክህቦም እንተለዉ ኣበይ ከይበ እዚ ኩሉ ተጎድአ ናይ ትግራይ ሰብ ብምሉእ ዝተቐተለ ኩሉ ደሓር ምስ መፁ ንሳቶም ክሕተትሉ እዮም። እዋይ፣ እዚ ሓፍሮ እዚኦም ኤርትራውያን ፃእ እስኪ ሕጂ። ኦፍ፣ ልብኻ የሕብጥኻ ትዘረባ። ቀጭ የምፅአልካ። እወ፣ ቀጥ ቴሌፎን ክሽግር ኣለዎ ሎማዓንቲ። ኮይኑ ኣሎ። ሄሎ። ሃሎ፣ ይቆራረፅ ኣሎ ድምፅኺ፣ እንታይ ኮይኑ ሎማዓንቲ? ሕጂ ይስማዕ? እወ፣ ይጅምር ይስማዕ፣ ድሓር ይቋረፅ። ኦኬ፣ አሁን ይሰማል? እሺ፣ ተዛረቢ፣ ፈትኒ። እና በቃ እንደሱ ልልሽ ነው። እና አሁን ግን it's okay, all ትግራያኖች፣ ንኩሉ ትግራዋይ ደሓን ኩሉ ኢልዎ እዩ። ብሓደ ኮይና ዘድሊ ወላ ብገንዘብ እንተኾነ ሞር ክነዋፅእ፣ ሞር ክንተሓጋግዝ ኣለና ለማለት ነው። ሌላ ቀን ሲኖረኝ በደንብ አድርጌ እደውላለሁ። እሺ፣ ኦኬ፣ ሆሪ፣ ተረዲአኪ ኣለኹ፣ ሓሳብኪ ተረዲአ ኣለኹ፣ የቐንየለይ። እሺ፣ ክገልጸ እየ። መራሕትና ዝበልካ ግን ነዚ ኩሉ ሽግር ኣምፅኦምዎ ዘለዉ መራሕቲ ህወሓት ይበሃል። ግን ሕጂ ግዜ ኣይኮነን። ኣይኮነን፣ ያ፣ ተረዲአኪ። እሺ፣ ሆሪት፣ የቐንየለይ። TMH ሌላ ቀን እናገራለሁ። ኦኬ። ሕራይ፣ ከምኡ ንገብር ኢና። ሕራይ ማዕረይ፣ ሕራይ። ቻው በሊ፣ ቻው። ያው እዩ እቲ ሓሳብ፣ ምክንያቱ ማዕዳ ክወሃቡ እንከለዉ፣ እዚ ከምዚ ሽግር ይመጽእ ኣሎ፣ እዚ ክበሃሉ ከለዉ ከዳምጹ ንህዝቦም፣ ሓሳብ ዝተዋሃቦም ክቕበሉ ዳ ይግብኦም እምበር፣ ጥራይ ብናሃቶም ሓሳብ ስለ ዝኸዱ እዮም። ምክንያቱስ ሓላፍነት ዝወስዶ ሰብ ክህሉ ኣለዎ ነዚ ጉዳይ ተገበረ። ናይ ግድን እዩ፣ ረቢ ከቲብዎ ምስ ተኸተቦ ግን እቲ ኣስባብ ፈሊጥካ፣ እቲ ምክንያታት ፈሊጥካ ከዓ ከይድገም ክትመሃረሉ ማለት እዩ እምበር፣ ኦሮማይ ኮይኑ ደኣ ይኹን ደኣ እሳቶም ከምኡ ተጋግዮም ደኣ እምበር፣ ሕጂ እኮ ምስ ህዝቦም ኮይኖም ይሞቱ ኣለዉ፣ ምስ ህዝቦም ኮይኖም ይቃለሱ ኣለዉ። ብኡ ድማ ንኾርዓሎም፣ በቲ ጌጋ ዝገበርዎ ከዓ ንገልጾ። ስለዚስ መራሕትና ንትግራይ ዝሓስቡ፣ ንህዝቢ ትግራይ ዝሓስቡ መራሕቲ ኢና ንደሊ። ሕጂ እውን ይኣኽለና፣ ንኻልእ ህዝቢ ኣብሊፆም እንዳረኣዩ ዘለኣለም ኣይንደልን ኢና፣ ኣይንደልን ኢና። ህዝቢ ትግራይ ካልኣይ ዜጋ እንዳተገበረ፣ ካልእ ዜጋ እንዳኸበረ ኣይንደልን ኢና። ካብኡ ንላዕሊ ይኣኽለና። ኣሎ። ሰላም ኡስታዝ ሱዓድ። ሰላም ሰላም፣ ከመይ ኣለኺ? ኣይፈልጠክን፣ ሕጂ ክደውልክለ። እተዊ፣ ተዛረቢ ሬታ። ሰላም ኡስታዝ ሱዓድ፣ ሰላም፣ ከመይ ሰላም። ትኾኒ? ደሓን፣ ኣልሓምዱሊላህ። ከመይ ኣለኺ? ሰላም ዶ? ይስማዕ ኣሎ። እወ፣ ጽቡቕ ኣለኹ፣ ኣልሓምዱሊላህ። እወ፣ ኡስታዝ ሱዓድ፣ ኣነ ካብ ነዊሕ ግዜ እንደ ዝከታተለኪ፣ ሕጂ ኣብዚ ሰዓት እዚ ዘይኮነስ ካብ ቀደም ከማንሲ፣ ኣነ ክርስትያን እየ፣ ግን እቲ ፌር ዝኾነ ፍትሓዊ ዝኾነ ኣተሓሳስባ ትብዮ ዝነበርኪ ኣብ ዝተፈላለየ እንታይ ሽሙ ይከታተለኪ ነይረ። ኩሉ ግዜ ከዓ ብጣዕሚ ፍትሓዊት ዝኾነት ኣደ እያ ኢለ ዝኣምነልኪ ነይረ። ቅድሚ ሕጂ እውን ኣብ ናይ ሰልጠነ ፕሮግራም መፂኺ ዝክርኒ ተኮይንኪ፣ እስራር እየ ዝበሃል። ኣልማዝ እዩ ሽመይ፣ ግን ብእስራር እየ ዝፍለጥ። ኣዛሪበኪ ነይረ። ብጣዕሚ ኣብ ልዕሌኺ ዘለኒ ኣኽብሮት፣ ኣብ ልዕሌኺ ዘለኒ ሓልየት እየ ገሊፀ ሽዑ ኣብቲ እዋን እቲ። ስቲል ሕጂ እውን ኣኽብሮት ኣለኒ፣ ግን ቁሩብ እቲ ሕብሪ ናትኪ ቁሩብ ተቐይሩ። ሕጂ ሽዑ ኣብቲ እዋን እቲ ዝነበረኒ እንታይ ሽሙን ሕጅንሲ ቁሩብ ሽዑሲ ንኩሉ ፌር ኮንኪ ኢኺ፣ እንታይ ሽሙ ከመደ ኮንኪ ኢኺ ትምህሪ ነርኪ። ሕጂ ግን ቁሩብ ከምዚ ድፍረት ከይትቆፅርዮ ደኣ እምበር ኡስታዘ ሱዓድ፣ ከምዚ ማለት ክንዲ ወላዲተይ ትኾኒ ሰብ ኢኺ። ከምኡ ብኣኽብሮት እየ ስቲል ዝኾነ ይኹን ርእይቶ ሃልወካ ኣኽብሮት ኣለኒ ብልዕሌኺ። ግን እቲ ከመደ ክትገብሪ ቅድሚ ሕጂ ትገብርዮ ዝነበርክሲ፣ ሕጂ ንሕና ኣብ፣ ኣነ ኤርትራዊት እየ፣ ንሕና ኣነ ኤርትራዊት ኮይነ ደላይት ፍትሒ እየ። ኣብ ሓዘንኩም ቅድሚ ሕጂ እውን ነጊረኪ ነይረ፣ ደዊለልኪ ነይረ። ሕጂ ኣብ ሓደ ቁስሊ ንኽሓውስ ግዜ ይወስድ ኢለኪ ነይረ፣ ትዝክርኒ ተኮይንኪ። ሕጂ ንሕና እዚ ፈቲና ኣይኮናን ኣቲናዮ ዘለና እዚ ጉዳይ እዚ። ብዙሕ ንሕና ንሓፍረሉ ታሪክ ኣሎ። ግን ኩሉ ግዜ ወግሐ ፀብሐ ብዜካ ነንሕድሕድና ዘዋግእን ነንሕድሕድና ሞር ኣብ ልዕሊ እቲ ሓዊ በንዚን ዝውስኽ ተዘይኮይኑስ፣ ከም መራሒት ሃይማኖት፣ ከም ኣገልጋሊት ናይ ሃይማኖት ሲ ንሰላም፣ ንቁስሊ ዘሕዊ፣ ንከምኡ ደይኮንክን ክትዝምሪ ዝግባኣኪ ነይሩ። እሞ ከዓ ከመደ ከም ኩሉ ምስ ኩሉ ኣኽብሮተይ ማለት እዩ። ምክንያቱ ኣብ ኢሮጳ፣ ጀስት እዚኣ ክውድእ፣ ኣብ ኢሮጳ ብዙሕ ዓመታት ኢኺ ጌርኪ። ሕጂ እቲ ዓዲ ታሪክ ናቱ ኣለኪ። እዚ ኩሉ ውግእ፣ እዚ ኩሉ ቃልሲ፣ ኣብ መወዳእታ ግን ብፍቕርን ብሰላምን ተኸባቢሮም ዝነብሩ ዘለዉ ሰባት እዮም። ንሕና ከዓ ብዙሓት ደለይቲ ፍትሕን እቶም ህግደፋውያንን ሓደ ኣይኮናን። ሕጂ እውን ንፅልእን ወግሐ ፀብሐ ንፅልኢ ዝኩስኩስ ነውሪ ዓገብ። ኣነ ኣኽብሮተይ ኣብ ቦትኡ ኣሎ፣ ከም ኣደ የኽብረኪ እየ። እዚ ትገብርዮ ዘለኺ ግን ዓገብ። ምክንያቱ መርገፂየይ እንታይ እዩ? ዋላ ኤርትራዊ ከማይ ይኹን ዋላ ሓወይ ይኹን ክጋገ ከሎ ኣሕዋትና እዮም እቶም ኣብ ትግራይ ዝጠፍኡ ዘለዉ። እቲ ትግራዋይ ሓወይ እዩ፣ እቲ ኤርትራዊ ከዓ ሓወይ እዩ። ተረዲእኽኒ? እቶም ደለይቲ ፍትሒ ንበሃል ዘለና ምሳኹም ኢና ንሓምም። ፈቲኺ ፀሊእኺ ክሓድዮ እመንዮ። ሕጂ እዚ ዝግበር ዘሎ ከዓኒ እዞም ተምፅዮም ስፐሲፊክሊ ኣብ ኣስመራ ዓቢና ፐርሰናል ፅልኢ ዘለዎ ሰብ፣ ፐርሰናል ፅልኢ ዘለዎ ሰብ ባዕሉ ፅንሒ ሓንሳ ኣይትለይ ዘምፅኦም ኣይኮነን። ዝኾነ ሰብ ኣብዚኣ ደው ኢሉ ከምዚ ሕጂ ደው ኢልኪ ኣብ ገለ ዓቢና ዝብሉ ሰባት ዘምፅኦም ኣይትለይ። ዘምፅኦም ኣይትበል እሞ፣ ምክንያቱ ኣነ ዝደወለለይ ጥራይ ዝቕበል እምበር ዘምፅኦም ሰባት ኣይኮንኩን። ማንም ሰብ ደው ኢሉ ማንም ዝኣቱ ሓሳብ ኣነ ቅድሚኡ ሰሚዐ እንታይ ከም ዝፈልጦ የብለይን። ደው ኢሉ ሓሳቡ ዝዛረብ እዩ። ከምዛ ሕጂ ኣነ ንስኺ እንታይ ምዃንኪ ኣይፈለጥኩን፣ ሓሳብኪ ክትእትዊ ክትዛረቢ እትየኪ። እቶም ካልኦት ዝድውሉ ከዓ ሓሳቦም ክዛረቡ ልክዕ ከምቲ ናትካ ሓሳብ ከዓ መፅኦም ይዛረቡ። ተወዲኣ። መሚኻ ዝመፅእ ዝፈልጦ ሰብ የብለይን ክነግረኪ። እቶም ኩሉ ግዜ ዝድውላለይ ሰባት ከዓ ኩሉ ግዜ ኣትየን ዝዛረባ ኣለዋ ሰባት ማለት እየን። ካልእ ዝፈልጦ ሰብ የብለይን። ሓራይ ፅቡቅ። ግን እንታይ ንምባል እየ፣ ሓራይ እሳ በሪሃትለይ። ግን እንታይ ንምባል እየ፣ ሓደ ሰብ ፐርሰናል ፅልኢ ዘለዎ ሰብ ተረዲኽኒ። ንሕና ንኣብነት ካብ ኢትዮጵያ ዝተሰደዱ ናይ ባዕሎም ፀገማት ስለ ዘጋጠሞ ዝኾነ ሰብ ፐርሰናል ነገር ዘጋጠሞ ፅልኢ ኣለዎ። ተረዲኽኒ? ሕጂ ንሕና ነዚ ፅልኢ ብፍቅሪ ዲና ብሓደ ፀላኢና ብሓደ ደምሲስና ነቲ ቁስሊ ነቲ ሓዊ ክንሕውዮ ኢለኪ ቅድሚ ሕጂ ንቁስሊ it takes time to healing ክገብር፣ ምክንያቱ ሂሊንግ ፕሮሰስ የድልዮ እዩ። ሓደ ቁስሊ ንክሓዊ ግዜ የድልዮ። ሰሚዐኪ፣ ተረዲአኪ፣ ተረዲአኪ፣ ሓሳብኪ ተረዲአዮ፣ ሓሳብኪ ተረዲአዮ ኤስራር። ስምዒ፣ ሓሳብኪ ተረዲአዮ፣ መልሲ ክበኪ እየ። ግን ኩላትና ኤርትራውያን ከም ንሕጎሰሉ ጌርኪ ወግሐ ፀብሐ ብዛዕባ ኤርትራውያን ስራሕቲ ፅልእስ ናበይ እዩ ከብፅሕ? እሺ ክምልሰልኪ እየ፣ ክምልሰልኪ እየ፣ ናበይ ከም ዘብፅሐና ክምልሰልኪ እየ። የቐንየለይ፣ የቐንየለይ ኤስራር። እምበኣር ስምዒ መልሲ ክነግረኪ። እቲ ፅልኢ ትብልዮ ዘለኺ 130 ዓመት ዝገበረ ፅልኢ ብኣኻትኩም እምበር ብኣና ኣይኮነን። እቲ ናትኩም ፅልኢ ዝነበረ ድማ እዩ ዝብፂሑና ዘሎ። ስለዚ ስኻትኩም እቲ ፅልኢ ኣብቲ ሕብረተሰብኩም ኣብ ውሽጢ ከም ሱራሱር ሰዲዱ ስለ ዘሎ ኣብቲ ሕብረተሰብ ናሃትኩም ፅልኢ ትግራዋይ ስለ ዘዕበኹሞ ጋና ሕጂ እውን ዝተዕብይዎ ሰብ ስለ ዘሎ ንሕና ነዚ ፅልኢ እዚ ፈሊጥና ኢና ንዛረብ ዘለና እምበር ንዓኻትኩም ፅልኢ ንውስኸሉ ነገር የብልናን። ኦሬዲ እቲ ፅልኢ ኣሎ እዩ። ካበይ ዘምፃኽዎ ኣይኮነን። ቅድሚ ሕጂ ብዛዕባ ኣብ ሰላም ዝስበኽ ሰላም ይሰብኽ ነይረ እውን እዩ። ኣብ ሕጂ ኣብ ህዝበይን ኣብ ዓደይን እዚ ኩሉ ሽግር እንዳበፅሐ ግን ኣነ ብዛዕባ ሰላም ብዛዕባ ኤርትራውያን ኣሕዋትና ኢለ ኣይዝምርን እየ፣ ኣይዝምርን እየ። ንስኺ ኣብቲ ቦታ ኣይኮንክ ተትኾኒ ነርኪ ኣይምዘመርክን፣ ኣይምዘመርክን። ማንም ኤርትራዊ ኣብ ቦታና ኮይኑ ሓሳዊ ኮይኑ ደኣ እምበረ ኣይዝምርን እዩ ከምኡ ኢሉ ንሰላም ዝዝምር የለን። ምክንያቱ ንስኻትኩም ሕመሙ እሞ ንሕና ምሳኻትኩም ስለ ዘለና ፍትሒ ትደልዩ ንዓድኹም ፍትሒ ምፁ ንቐደም፣ ምስ ህዝብኹም ኮንኩም ፍትሒ ምፁ ንቐደም። ፍትሒ ትብሉ እስኺ ሓንቲ ጥዒት እንድሕር ኣለኺ፣ ሓሙሽተ ጥዕያት እንድሕር ኣለዎም ዝበዝሑ ፍትሒ ዝደልዩ ሓሰውቲ ሰለይቲ ኣብ መንጎ ኣትዮም ክንደይ ዝገብሩ ትማሊ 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 በዓል ሰልጠነ ትብልዮ ዘለኺ ዓጋመ ኢሉ ዝፃረፍ ዝነበረ እዩ። መርገፅኩም ዘይፍሉጥ ተጋላበጥቲ ከም ነፋሒቶ ሰብ ተዛሪብኩም ተዛረብዎ ህዝቢ ኢኹም ክነግረኪ። ስለዚ ኣነ ንዓኻትኩም ከምኡ ዝዝምረሉ ምክንያት የብለይን። ምክንያቱ ፅልእኹም ሕጂ ይኮነን ኣነ ዝፈልጦ። ፅልእኹም ካብ ጥንቲ ካብታ ንውለድ ተወሊድና ስጋብ ንዓቢ ብዓጋመን ብምንዓቕን ንፈልጠኩም ህዝቢ ኢኹም። ኣይንዛረበሉን ነርና፣ ምክንያቱ ስጋብ ከምዚ ክፍኣት ትገብሩና ኢልና ኣይሓሰብናዮን። በቲ ትፃርፉናን በቲ ተዋረዱናን ኣክሰፕት ጌርና ደሓን ኣሕዋትና እንዳበልና ንኸይድ ነርና። ሕጂ ግን ኣሕዋትና ክንብል ትፅበይ ኣለኺ ድሕሪ እዚ ኩሉ? ኣይንብልን ኢና፣ ኣይንብልን ኢና። ድሕሪ ሕጂ ክነግረኪ ምሳኻትኩም ጉርብትናን ሕጊ እንተዘይኮይኑ ፍትሓዊ ኣሕዋቲና ኣሕዋቲና ፈጠረ ዝበሃል ዘሎ ንህዝብኺ ከይጉዳእ ንባዕልኹም ሕማቕ ስለተሰማዓኩም ደኣ እምበር ሓፊርኩም ድማ ሱቕ ክትብሉ እምበር ኣለኩም። ኣብ ሜድያና ኣብ ናህና ሜድያ መፂኹም ከማነ ከምዚ ዓይነት ሕፍረት ዓይኒ ዝወፀ ዘረባ ኢኹም ትዛረቡ። ኣብቲ ናህና ሜድያ ናትኩም ከይዱ ግን ሰብ ዝዛረብ ግን ንባዕልኹም ረብሓ እምበር ንትግራዋይ ዘርባሕ ኣይትዛረቡን እዩ። ኪዲ ረእዮ እዚ ኩሉ ናይ ሜድያታት ናይ ኤርትራውያን እንታይ ከም ዝብሉ ስምዕዮም። ንስኻትኩም መፂኹም ንዓና ክተምህሩና፣ ናይ ፍቕሪ ክተምህሩና ኣይተምህሩናን ኢኹም። ንሕና ኢና ንምህረኩም ናይ ፍቕሪ። ህዝቢ ትግራይ ናይ ፍቕሪ ዘምህር እምበር ንስኻትኩም ኣይተምህሩናን ኢኹም። ስለዚ ንሕና ፀላእትና ክንፈልጥ ኢና፣ ስጋብ መጠረሽታ ክንዛረብ ኢና። ዓጀበኩም ዓጀበኩም፣ ኣይዓጀበኩም ከኣ ድላይኩም ግበሩ። ማንም ዝግድደኩም የለን ክትሰምዑ ዋላ ክትከታተሉ። ስለዚ ንመን ክጥዕሞ ኢለ ኣነ ናይ ሰላም ክሰብኽ? ንዓኻትኩም ፅቡቕ ሕልና ክስምዓኩም ተኾነ ሓፊርኩም ከማን ሱቕ ምበልኩም ነይርኩም። ዋ ፈጣሪ ናይ ፈጣሪ ተገበርካ ስቕ ኢልካ ተቐልቀል፣ ስቕ ኢልካ ተጨፍጨፍ፣ ስቕ ኢልካ ተፀረፍ ዶ ይብል እዩ? እንታይ ዓይነት ኣተሓሳስባ እዩ ዘለኩም? ዋ ጉድ እኮ ረኺብና ንሕና። ወግሐ ፀብሐ፣ እወ ወግሐ ፀብሐ እንዲ ህዝቢ ዝቕተል ዘሎ፣ ወግሐ ፀብሐ እንዲ ዝመውት ዘሎ ህዝቢ። ኣሕዋትክ እንዲም ኣብ ኣዲስ ኣበባ ኮይኖም ሰለይቲ ኮይኖም ህዝቢ ትግራይ ዘብልዎ ዘለዉ። ኣሕዋትክ እንዲም ኣብ ጎንደር ኮይኖም ህዝቢ ዘጥፍእዎ ዘለዉ። ኣሕዋትክ ዶ ኣይኮኑን እዞም ኩሉ ዝገብሩ ዘለዉ? ኣይትሓፍሩን ዲኹም ከ ቁርብትለይ? ሄሎ ኡስታዛ። ሰላም ኣዜብ። ደሓን ዶ? ከመይ ውዒልኪ? ከመይ ውዒልኪ ጓለይ? ኣንቲ ርእስቲ ክቕይሩ እንድዮም ዝኣትዉ ዘለዉ። ኣነ እኮ ዕፀውያ ኢለ ፅሒፈልኪ ነይረ ብዓንተኡ ተረዲእያ። ዘይትዛረብ ከ ዘይንሰምዖም ከ? ዋ እንታይ ከም ዝብሉ ከ ዘይንሰምዖም ከ እቲ ጓለይ? እቲ ጉዶም እኮ እዩ መሊሱ ዝወፅእ ዘሎ። ፍሉጥ እንድዩ ናይዚኦም እሞ እንታይ ፍሉጥ እኮ እዩ ናይዚኦም ዕላማ። ሕጂ እኮ እንታይ ይመስለኪ? ሰላም ኣብ መላእ ዓለም ዘለኹም ኩልኹም ተጋሩ ኣሕዋተይ፣ ሰላም ንኹልኹም ሰላም። እንታይ ይመስለኪ ሰዓድ ሓፍተይ? ሕጂ እቲ ትግራዋይ ነቒሑ ቁሩብ ተን ሚድያታት እንተኣሽሙ ክብላ ሪኦመን ዓቕሎም እዩ ፀቢብዎም። ተረዲእኩም ኣሎ? ጭንቀት ገይርሎም ኣሎ። ምኽንያቱ ንሳቶም ክፀልኡና ንሕና ፈተውትና እንዳበልና መዋእልና ክንጓዓዝ እዚ እዩ ነይሩ ሕልሞም። ሕልሞም እሱ እዩ። ንሕና ሕጂ እውን ንሕና ንስኺ ኤርትራውያን ፀለእትኹም ኢና፣ ተጋሩ ንፀልኦኩም ኢና ኣይበልናዮምን። ባዕሎም ተጋሩ ብጣዕሚ እዮም ዘፅልኡና ኢሎም ፀለእትና ኢኹም ኢሎም ሰቢኾም 27 ዓመት ስብከት ምሂሮም። ኣሃ ድምፂ የለን ይብሉ ኣለዉ ጓለይ። እንተኮይኖም እዮም ደኣ ፀልፈ እስከ። እስከ ግበርላ። ሕጂ ከይስማዓና ኣሎ? እስኪ እንድዒ ይስማዕ ኣሎ? ድምፂ የለን ይብሉ ኣለዉ። ኣይስማዕን ዘሎ ሕጂ? ያ ኣነ ይሰምዓኪ ኣለኹ። እንተፈሊጦም እዮም ሓሳብና ከተኣጓጉሉ ደኣ። እንድዒ የለን ድምፂ ይብሉ ኣለዉ። እስከ ፅንሒ በዚ ክሪኦ ሓንሳእ ይፍለይ መፅንሒ። ብጣዕሚ ዝገርም እኳ እዩ። መመሊሶም እንዳመፁ እስከ ፅንሒ ክድውለልኪ። ሓንሳብ ክዓፅወክሞ ክድውለልኪ እየ ካራይ ፅንሒ። የለን ድምፂ ሕጂ እውን ኣይስማዕን ዘሎ። ኦኬ ኣይስማዕን ዘሎ። ብጣዕሚ ታሕቲ እዩ ዘሎ። ኦኬ እንታይ ገለ ተፀቒጡ ነይሩ ማለት ድዩ ደኣ? እወ የብሉን ድምፂ ማለት እዩ። ኦኬ እሞ እስኪ ብዝተፀቓቐጠ ይኸውን ዝኸውን። ኦኬ ሕጂ ኸ ይስማዕ ኣሎ? ይስማዕ ኣሎ ሕጂ ኸ? እስከ ንገሩኒ። ኧረ የለን ድምፂ። ኦኬ ኦኬ ድምፂ የለን፣ ድምፂ የለን። ስለዚ ክወፅእ ኣለኒ። ድምፂ የለን። ኦኬ እሞ ክወፅእ እየ። ድምፂ ኣይስማዕን ስለ ዘሎ ክወፅእ ኣለኒ። ኣይስማዕን ዘሎ። ኖ ኖ፣ ናይቲ ኣብ ታሽሙ ናትና ኣይስማዕን ዘሎ ናይ ክልቴና። ስለዚ ክወፅእ ኣለኒ። ሓንሳእ ይትብለኒ።